ኣብርሃም፣ መጀመርታ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕራይ፣ እሺ፣ ንዓኻ ደስ ክብልና ናብዚ ቦታ፣ ናብዚ ዲጋ ኣምጺናካ። እዚ ኩነታት ኣየር፣ እዚ ዲጋ ከመይ ረኺብካዮ? ደስ ኢልካ ዶ? ብጣዕሚ ደስ ኢልኒ። ናይ ጓኢማን ኣዘኻኺርኒ፣ ናይ ግዜ ቁልዕነተይ ኣዘኻኺርኒ፣ ብጣዕሚ ደስ ኢልኒ እምበር። ኣብዚ ክዝክር ከለኹ እንታይ ነይሩ? እተን ኣዋልድ ብገዛ ወይ ከዓ ብዓዲ ክመጻ ከለዋ ንሕና ክንሕምበስ ንጸንሐን። ሕጂ ስሉም ማእገሩ ክጻወት ደልየ እምበር እንታይ ከ እዩ ገይሩ ይብላ። ንሕና ከዓ መልክዕን ሰገን እቲ ገዛኽን በየናይ ወገን? ኣያየ ውጻለይ በጃኻ ገለ ብላ። ንሕና ከዓኒ ኣይንወጽእን ኢልና ነቲ በትሪ ገርና ነዚ ቃላይ ንሃርሞ፣ ንግጭወን ማለት እዩ። ንኽኸዳ ማለት እወ፣ እዩ። ንኽኸዳ ማለት እዩ። ኦኬ፣ ሪኣኹም ከ። እወ፣ እወ፣ ሕጂ ኣያለኒ እያ ንበይነይ ኣብ ኣምዕቱ ወርቂ ሰዓቱ ይብላና ሽዑ፣ ይልምናና ማለት እዩ። እወ። ንወጽእ፣ ወጺና ሽዑ መወጽና እናመወጽና፣ ሚዶና እንዳመሸጥና ከዓ ስጋብ ዝሕጸባ ኣብዚ ከምዚ ገምገም ጠጠው ንብል፣ ተሓጺበን ምስ ከዳ ከዓኒ ንሕና ብድሕሪአን ንሕጸብ ማለት እዩ። ነዚ ኣዘኻኺርኒ ናይ ግዜ ቁልዕነተይ ማለት እዩ። ኦኬ፣ ጽቡቕ፣ ጽቡቕ፣ ጽቡቕ። በዚ ኣጋጣሚ እስከ ገለ እሰን ዝዝምርኦ ዝነበራ ደርፍታት ኣብቲ ግዜ እቲ ደርፍኦ ዝነበራ እስከ ውስኽ ኣብለልና። እወ፣ እንዳተሓጸባ ከለዋ እንታይ ይብላ? ሕጂ ኣብቲ ናይ ዮሃንስ እንዲና ክንዛረብ፣ እወ። ጥራይ ናይ ዮሃንስ ዘይኮነ ሰለስተ ወቕትታት እዩ ዘሎ፣ ኣባ ኣብርሃም፣ ዮሃንስ፣ መስቀል። ሕጂ ሆየ ይበሃል ማለት እዩ። ካብ በዓላት ማርያ እዩ እቲ ሆየ ዝጅምር። እንታይ ኢለን ይጅምራ? ኣቦይ ቀሺ ዳኒና፣ ዕድመ ከይዳ ዓዳ ሰኣን ዋና። ኣቦይ ቀሺ ንዕባርኹ፣ እግረይ ኣብዩ ተሓላሊኹ። ኣቦይ ቀሺ ዳኒና፣ ዕድመ ከይዳ ዓዳ ሰኣን ዋና። ኣቦይ ቀሺ ንዕባርኹ፣ እግረይ ኣብዩ ተሓላሊኹ እንዳበላ ይጻወታ ማለት እዩ። ደሓር ስሉም ማእገሩ ክሕጸብ ደልየ እምበር እንታይ ከ ይገሩ? ካብቲ ቃላይ ምስ ኣውጻናየን ማለት እዩ። ክሕጸብ እየ ደልየ እምበር እንታይ እንታይ ከ ይገሩ? ንዕአን ክሕጸባ ስሉም ማእገሩ ክሕጸብ ደልየ እምበር እንታይ ከ ይገሩ ይብላ ማለት እዩ። እወ። ንሕና ስለዚ ዘለዋ ማለት እዩ። በቃ፣ ሕጂ ንሕና ተመሊስና ኢና ንሕጸብ ማለት እዩ። ሕጂ መብጽዓ ኣለኒ፣ መብጽዓ በይነይ፣ ኣያይ መዓረይ ይብላ እተን ኣዋልድ ማለት እዩ። ሕጂ ኣትን ባይታይ ጸሓየ መጽየኪ ኣለኹ ከም መብጽዓየ እንዳበልና ንመጽእ ንሕና፣ ንሕና ኸኣ ከምኡ እንዳበልና ንመጽእ ማለት እዩ። እሳተን ከኣ እሳተን ከ ብወገነን መጺኽን ዲኽን ከም መብጽዓኽን? እወ መጺና ኢና፣ ብሓጎስ የጽንሓና። ንዓመታ ኸ ትመጻ ዲኽን? እወ ክንመጽእ ኢና፣ ብሓጎስ የጽንሓና እንዳበላ ኸኣ ገጸን ይሕጸባ ማለት እዩ። ሕጂ ገልገለ መስቀለ ተሸሊመን ሽዑ እታ ክፍእቲ ትበሃል ጓል ዝጸበቐት እያ ትኸውን። ምኽንያቱ ወለድና እንታይ ይብሉ? ጓል መስቀል ርኢኻ ኣይትተሓጸ። ምኽንያቱ እታ ዝኸፍአት ዝጸበቐት እያ። ኣነ ጸቢቐ ዘለኹ። ኣይበልናክን፣ ኣይበልናክን፣ ነተን ዝነበራ ኢና ንዛረብ ዘለና እምበር ንዓኺ ክፍእትን ጽብቕትን ኣይበልናን። ደሓር ኢኺ ክትወሃቢ። ስለምንታይ እዮም ሕጂ ቆልዓ ገልገለ መስቀለ ርኢኻ ኣይትተሓጸ ዝብሉ? እወ፣ ምኽንያቱ ኣብቲ ግዜ እቲ ጓል መስቀል ርኢኻ ኣይትተሓጸ ክበሃል ከሎ ርሽርሽ ብሓሙኽሽቲ ብጮመር እየን ዝልከያ። ነቲ ጸጉረን ነቲ ማለት ጸጉረን ከምዚ ሕጂ ሜክኣፕ ገለመለ ኣይነበረን ማለት እዩ። ብጠስሚ ገረን እየን ልክዕ ገጸን ዝስበና ማለት እዩ። ጸጉረን ከኣ ይቕነና። ሕጂ ኣብ ርእሲኡ ከኣ ልክዕ ከምዚ ገርክዮ ዘለኺ ስፒለ ዝበሃል ኣሎ። ተሸሊሙ ሕዛብ ብሽልማተን ተሸሊመን እየን ዝመጻ። ሕጂ እታ ዝጸበቐት ጓል ኮይነን መጻ። ምኽንያቱ ክፍእትን ጽብቕትን ኣይትፈላልየን ኢኻ ማለት እዩ። ይኳሓላ፣ ኩሕሊ ኣሎ፣ ወርቂ ስቑር ኣሎ፣ ወርቂ መስቀል ኣሎ፣ ንባዕሉ ገልገለ መስቀለ ሽልማት ኣሎ። ነናቱ ካብዚ ተበጊሶም እዮም ከኣ ኣብ ወለድና ጓል መስቀል ርኢኻ ኣይትተሓጸ ዝብሉ። ተወሳኺ እውን ገልገለ መስቀለ ዝያዳ እቲ ዝጸበቐ ወቕቲ እዩ። ደቂ ኣንስትዮ ከኣ ኣብኡ እየን ዝጽብቓ። ስለዚ ደቂ ኣንስትዮ ዝጽብቓሉን እቲ ኩነታት እውን ባዕሉ እቲ ኣዝመራ ዝጽብቐሉን እዩ እሞ፣ እስከ ብዛዕባ እቲ ዘሎ ኣዝመራ ኸ ናይ ዮሃንሰ መስቀለ ከመይ ትገልጾ? እወ፣ ሕጂ ገልገለ መስቀለ ትጸብቕን ዝመልክዐን ክበሃል ከሎ፣ መብዛሕትኡ ኣብ በዓላት ማርያ እንድዩ ዝግበር። በዓላት ማርያ ኣብ ሃገረሰብ ካብ ጻህያይ ካብ ማሕረስ ተዕርፈሉ እዩ። ደቂ ኣንስትዮ ከዓኒ ነዚ እዋን እዚ ከዓኒ ናጽነተን ዝረኽባሉ እየን። ክጻወታ ክዘላ ኣበይ ነርኪ በየን ጸኒሕኪ ዝበሃል ነገር የለን። የለን። ስጋብ ተጻዊተን ዝውድኣ ማለት እዩ። ናይታ ወርሓት እያ ማለት እዩ። ሕጂ ተጻዊተን ምስ ወድኣ እየን ናብ ሓዳረን ዝመጻ እምበሪ ዳርጋ ወርሒ ኣበይ ከም ዘሎ ኣይትፈልጠን ኢኻ ማለት እዩ። ኣይትፈልጠን። በቃ መውዓሊአን ኣይፍለጥ፣ መሕደሪአን ኣይፍለጥ። እዚ ኸኣ ዝፍቀደን እዩ፣ ናጽነት ናይተን ደቂ ኣንስትዮ እዩ። ናይ ደቂ ኣንስትዮ ናጽነት እዩ። ከበሮአን ሒዘን ክዘላኣን ዝውዕላ ማለት እዩ። ኣያ ኣለኒ እያ ንበይነይ ኣብ ኣምዕቱ ወርቂ ሰዓቱ እንዳበላ ናብቲ ሩባ ዝኸዳ። እያ ንበይነይ ኣብ ኣምዕቱ ወርቂ ሰዓቱ፣ ኣየ ሓወየ ሊላየ ክንጻወት ዶ ኣለካ ድላ ኣይ እንዳበላ እንድኸዳ። ሕጂ ምስ ከምዚ ኣብቲ ጎልጎል ደሓር ሳዕሲዐን ሳዕሲዐን ምስ ጸገባ፣ እተን ዝደኸማ ኣብቲ ከምዚ ጎልጎል ንህልክን ኣብዚ ከምዚ ለሰ ኣብኡ እየን ኮፍ ዝብላ። ኣብኡ ኮፍ ኢለን ነናተን የዕልላ ማለት እዩ። ሕጂ ኣይንፈለ ኣይንፈላለ ንዓመታ ብሓደ ንዓለ፣ ኣይንፈለ ኣይንፈላለ ንዓመታ ብሓደ ንዓለ፣ መስቀል ከይዳ ንዓዳየ ሕዝዋ በዛ ኢዳ፣ እንኳይ ንመስቀል ንወለሎ ንስብ እኳ ትኽተሎ፣ እዛ ዕምበብ ጤለይ ተኣኽለኒ እያ ሽፈን መስቀለይ እንዳበላ። ዕምበብ ጤለይ ተኣኽለኒ እያ ሽፈን መስቀለይ። ከምኡ እንዳበላ መጻ ማለት እዩ። ምናልባሽ መርዓቲ ኸሪመን፣ መርዓት እንድሕር መርዓቲ ኸሪመን ተፈላለየን ምስ ከረማ ብሓደ ጸግዒ ኮይነን እንድሕር ከዕልላ ርእየንአን ይጸርፈን ማለት እዩ። ነተን መርዓት እወ፣ ነተን ይጸርፈን ማለት እዩ። ነተን መርዓት ሓደን ክልተን ተደመሮ፣ ተደመሮ፣ ሓዳር ገረም ኮሪዐን ድሮ፣ ሃየ ይብለን። ሽዑ እሰን ከኣ ይስንብዳ። ሰንቢደን ብጉያ እናበ እንድሕወሰን ማለት እዩ። ይጸርፈን ስለ እወ፣ ዘለዋ ኮሪዐን እወ፣ ዝበሃላ እወ፣ እወ፣ እወ ኢለን። ማለት እዩ። ደሓር ተወገን ጸላኢና ወገን፣ ጽምዲ ብዕራይ ገረ ዘክድን ሃየ፣ ተወገን ወንዚ ዕዋላ፣ ደርብዮ ፍቐዳ ጓይላ ሃየ። ተወገን ዝበሃል ክዳን ነይሩ ማለት እዩ። ሕጂ፣ እወ፣ ሕጂ ምስ ከምዚ እንዳሳዕስዓ እንዳተጻወታ ይመጻ። እቲ ወግዒ ናይ ዮሃንስ መወዳእታ የብሉን ማለት እዩ። እቲ ጸወታ ኣብ መንጎ ደቂ ተባዕትዮን ኣብ መንጎ ደቂ ኣንስትዮን ከመይ ዓይነት ፍቕሪ ይፈጥር ነይሩ ኣብቲ ግዜ እቲ? እወ፣ ኣብ መንጎ ደቂ ተባዕትዮን ደቂ ኣንስትዮን ፍቕሪ ይፈጥር እዩ። ምኽንያቱ ተፈላልዮም እዮም ዝኸርሙ። እወ፣ ገለ ናብ ማሕረሱ፣ ገለ ናብ ማሕረስ፣ ገለ ኣብ ጸሃያይ፣ ነናብ ደንበኦም ገለ ኣብ እዮም። መኻርም ደንበ ጥሪት ዘለዎ፣ ገለ ከኣ ኣብ ዓዲ። ምኽንያቱ እታ በዓልሲ መዓስ ትመጽእ? ወይ እታ ዮሃንስ ኣባ ኣብርሃም ይኹን መስቀል መዓስ ትመጽእ? ትመጽእ። ኢኻ ሃንቀው ኢልካ ትጥምታ ማለት እዩ። መጀመርያ ነተን ኣዋልድ ክትረክብ፣ ክትጻወት፣ ክትስዕስዕ። ትደሊ፣ እወ። ካልኣይ፣ ሸዊት ዕፉን ባሎንጓ ዓይኒ ዓተር ዝሽውተሉ እዩ። ዝሽውተሉ። እወ፣ ምስቲ ሸዊት ዕፉን ወይ ከዓ ሸዊት እኽሊ፣ ሓድሽ እኽሊ ትራኸበሉ ሰዓት እዩ። ሕጂ ኣብዚ ማራ፣ ጽጋብ እዩ። ጽጋብ እዩ፣ ትህንጠ ኢኻ፣ ንባዕለን ጥሪት ዝሰብሓሉ፣ ጸባ ጠስሚ ዝርከበሉ፣ ኣናህብ መዓር ጎጎ ዝህብሉ እዮም። ሕጂ ኣብ ሰዓት እዚ፣ እዚ ተባሃጊ እዋን እዩ ማለት እዩ። ጽቡቕ። ስለዚ እቲ ተባሃጊ እዋን ከዓ ከተሓቋቆፉ ከለዉ ዝያዳ ፍቕሪ ይፈጥረሎም ነይሩ ማለት እዩ። ብልክዕ። ሕጂ ኣብ መንጎ ተን ኣዋልድን ኣወዳትን ክራኸቡ እንከለዉ፣ በዓል ውላጃዓየ ክንጻወት ደይትመጹ ደኣየ፣ መልክዕን ሰገን ትገዛኽን ብናይ ወገን ከኣብሉ ማለት እዩ እቶም ኣወዳት። ሕጂ ብኸምዚ እንዳበላ እንዳደረፋ መጻ፣ በዓል ባርህቲ ላምና ኣብቲ ሸኻ ሮማዲ፣ ንዓመ ወዲ ዓደይ ናብዚ ታወት ዝዓዲ፣ በዓል ወርቁ ጥምዖ ጽቡቕ ዝቕንእ እኔ፣ ቆልዔ ዮሃንስ እየን ርሽርሽ ዝጋምእ እኔ። ርሽርሽ ዝጋምእ። እንዳበልካ ርሽርሽ ንብሎ ከመይ እዩ? እወ፣ ርሽርሽ ማለት ካብ ጨመርን ጠስምን ሓሙኽሽትን ላዕጢጥካ ኣብ ጸጉሪ ርእሰን ኢኻ ትለኽዮ። ዕንኩር ዝበለ በቃ ይዕንኩር። ሕጂ እዚ ኸኣ ብልክዕ ነቲ ጸጉረን ከኣ ሃሪ የምስሎ ማለት እዩ፣ የጸልሞ። ሕጂ እቲ ርሽርሽ ነዚ እዩ ዝመስል። ጓል መስቀል ርኢኻ ይተሓጸ ዝብል ከኣ እዚ ምስ ዝገበራ ደቂ ኣንስትዮ እዩ። እቲ ዝጸብቓን ዝመልክዓን ዝኾና ማለት እዩ። ኦኬ፣ ጽቡቕ። በል እሞ እዚ ሽሻይ እዚ ንዓኻ እዩ ተዳልዩ ዘሎ። ዕዱማት እውን ኣለውኒ። እዚ ኩሉ ናትካ ታሪኽ ወይ ከዓ ክኢላ ባህልን ኣውሎን ማሰን ምዃንካ ፈሊጠ እየ ኣብዚ ምጽኤካ ደሎ እሞ ሰማዕቲ እውን ኣለውኒ፣ ንኣሽቱ ወለዶ ንዖም እውን ክወጾም እየ። ደስ ኢልካ ክኸውን ተስፋ ገብር። እዚ ሻይ ንዓባኻ እዩ። ኣብዚ ከፍ ትብለልና። ሕራይ የቐንየለይ። ክኢላ እኳ ኣይኮንኩን፣ ፈታኒ እየ። ምስቶም ክኢላታትሲ ኣይቆጸርን እየ ማለት እዩ። ሰላም። ሰላም፣ እንኳዕ ደሓን መጻኹም። እንኳዕ ደሓን ጸናሕክን። እዚኣ ከፍተላ። እዚኣ ተሸነ። ኦኬ፣ ሕራይ። ሕራይ ንበር። ኦኬ። ኣብርሂሞይ፣ ደስ ኢልካ ክህሉ እዚ ሻኻ፣ ዋላ እዚ ወግዒ እዚ ዘለናዮ ኩነታት ደስ ኢልካ ክኸውን ተስፋ እንዳገበርኩ፣ እስከ ነዚ ለምለም ሻኻ እንዳረኣኻ ኸ እንታይ ትዝክር? እንታይ ደስ ይብለካ? ብኸመይ ትገልጾ? እወ፣ ነዚ ክራማት ዝኸውን ሓንቲ ዶ ማሰ ክንብል ከም መእተዊት? ኣረ፣ እሺ፣ ጽቡቕ። ኣዝመራ ክራማት ከመይ ከኸረመ፣ ዕምብረ ዝወቕቱ መራሒኡ ግመ፣ ሽታ ጥዑም ንፋስ እቲ ዝጠዓመ፣ ባሎንጓ ሸዊቱ መሻሉ ኣጎመ፣ ንህብና ክብርበር ጋርና ዝኸረመ፣ ገልገለ መስቀለ ጎቦ ተሸለመ፣ እምባላ ጀሚሩ እንሀልኩም ሳገመ፣ ለምለም ኮይኑ መሬት ብዓይነይ ርእየኳ ሓሊመ። እሰይ፣ ጽቡቕ። ገለ ካብ ደርፍታትከ? እወ፣ እንታይ ኣዘኻኺርክኒ፣ ቆልዑት ከለና፣ እቶም መናእሰያት ዓድን ኣዋልድ ዓድን ተፈላለየን ከሪመን፣ ኣብ ሓደ ክራኸቡ ከለዉ ይደርፋ። እሳቶም ከኣ ይደርፉ ተተቓቢሎም ማለት እዩ። በዓል ባርሀት ላምና ኣብቲ ሸኻሮ ማዲ ንዓመ ወዲ ዓደይ ናብቲ ታቦት ዝዓዲ ይብልኦም እተን ኣዋልድ ማለት እዩ። እሳቶም ከኣ በዓል ወርቁ ጥምዖ ጽቡቕ ዝቑነኔ ቆልዑ ዮሃንስ እየን ርሲ ዝጋምእኔ እንዳበሉ ናይ ናፍቖቶም ይገልጹ። ብሓንሳብ ሓቢሮም ከኣ ይስዕስዑን ይጻወቱን ማለት እዩ። ነዚ ከኣ ኣዘኻኺርኒ። ጽቡቕ። ኣነ እዛ በርሀት ላምና ደርፊ ብጣዕሚ እንድያ ደስ ትብለኒ። ቅድሚ ሕጂ እውን ሰሚዐያ ነይረ። ትርጉማ እንታይ እዩ? ንምንታይ እዮም ዝገልጹና? እወ፣ በዓል ባርሀት ላምና ክብል ከሎ፣ በዓል ባርሀት፣ በዓል ፋኑስ፣ በዓል ሓምራ፣ በዓል ብዙሕ ኣስማት ናይ ከብቲ እዩ ዘሎ። ምስተን ጥሪት ዝኸረሙ ኣብ ደንበ መንእሰያት እዮም ዝድይቡ ዘለዉ፣ ካብ በረኻ ማለት እዩ። ኦኬ። እተን ኣዋልድ ከኣ ኣብ ጻህያይ፣ ኣብ ጎልጓል ማሕረስ ዝኸረማ ስለ ዝኾና፣ ንሽዑ ይራኸቡ ስለ ዘለዉ ሓጎሶም ንምግላጽ ማለት እዩ። ንምግላጽ እዩ። ነቲ ጓይላ ከኣ ንምድማቕ ዝግበር እዩ። ሕጂ ካብ ተበጊሶም እዮም በዓል ባርሀት ላምና ኣብቲ ሸኻሮ ማዲ ኣሕዋተን እዮም። ኣሕዋተን እዮም። እወ፣ ንዓመ ወዲ ዓደይ ናብዚ ታቦት ዝዓዲ። ታቦት እወ፣ ናብቲ ታቦት፣ መራኸቢኦም ማለት እዩ። እወ፣ ናብቲ ቤተክርስትያን ማለት እዩ። ኣዎ። በዓል ወርቂ ጥምዖ ጽቡቕ ዝቑንእን እየ፣ ቆልዑ ዮሃንስ እየን ርሽርሽ ዝጋምእን እየ ክብሉ ከለዉ ከኣ ቁንእን ጽባቐን ሪኦም እዮም ካብ ተበጊሶም እዮም ዝብሉ ማለት እዩ። ኦኬ፣ ጽቡቕ። ሕራይ፣ ካብዚ ቀጺልና ድማ ታሪኽካ ንምስማዕ፣ እዞም ዘለዉ መንእሰያት ዓዲመልካ ኣለኹ፣ ባህልና ከመይ ምዃኑ ንኽፈልጡ። ሕጂ ድሮ እኳ ይመጹ ኣለዉ፣ ክንቅበሎም ኢና። ክትዕለና ኢኻ፣ ድሕሪኡ ክንቅጽል ኢና ዕላልና። ትለኒ ዶ ኸይ? እንታይ? በጃኻ ጎርጉሮ ጅባኻ፣ ኣያየ በጃኻ። እንክነ በላይ ተስተዋሓዳ እዘን ደቀይ። ከማይ ናሓሰ፣ ፈሰሰ፣ ከማይ ናሓሰ፣ ፈሰሰ፣ ከማይ ናሓሰ፣ ፈሰሰ፣ ከማይ ናሓሰ። ኮፈላ እዘን ደቀይ፣ ኮፈላ በላ፣ ኮፈላ፣ ኮፈላ። እሺ፣ ኣወዳት እውን ኣለዉ፣ መሳትኦን ክመጹ ዓዲመዮም ኣለኹ። እሶም እውን ይመጹ ኣለዉ፣ ተቐበለልና ኢኻ። ዓደይ ሮማ እንዳ ሓባና ምድገም ዓመት ክኾነልና። ዓደይ ሮማ እንዳ ሓባና ምድገም ዓመት ክኾነልና። ደቂ ሕዚ በሉ እሞ ንበሩ። እሳ ትኣኽለኩም እያ። ንበሩ በሉ። እሰይ ደመቀ። ንሳ ሕራይ ዕላልና ክቕጽል እዩ። እዞም ደቅና ክንብሎም ንኽእል ኣሕዋትና ወይ እዮም። እዚ ዓዲምናዮ ዘለና ጋሻ ድማኒ ንምልላይ፣ ክኢላ ባህልን ወግዕን ኣውሎን ማሰን ኣብርሃም ሽመንዲ ይበሃል። ሕጂ ብዛዕባ ባህልና ክዕለና እዩ። ባህልና እንታይ ምዃኑ ክትከታተልዎ ድማኒ ብሽመይን ብሽም ተኸታተልቲ ይዕድመኩም ኣለኹ ንዓኹም። ተኸታተልትና እውን በዛ ኣጋጣሚ እዚ ኣብዚ እነዳልዎ ዘለና ሜርሲ ሾው ክትከታተሉና፣ ደጊመ ደጋጊመ ይዕድም። ናብ ሕቶይ ክሰግር እየ። ሕራይ፣ ኣብርሃም፣ ከም ቀዳመይቲ ሕቶይ ክሓተካ ዝደሊ፣ ባህሊ ወግዒ ክንብል ከለና እንታይ ማለት እዩ? እወ፣ ባህሊ ክንብል እንከለና ናይ ሓንቲ ሃገር ሕላገት እዩ። ባህሊ ክንብል ከለና ናይ ሓደ ሕብረተሰብ ነጸብራቕ እዩ። ባህላ ዘይትፈልጥ ሃገርሲ ከም ህዝቢ እውን ክትነብር ኣይትኽእልን እያ ማለት እዩ። ሕጂ ባህሊ ክጭበጥን ዘይክጭበጥን ይኽእል እዩ። ዝድህሰስን ዘይድህሰስን እዩ። ከመይ ማለት እዩ? ሕጂ እቲ ድህሰስን ዘይድህሰስን ክብል ከለኹ፣ ንኣብነት ሃገር ናይ ሓባር ባህሊ እያ፣ ወይ ከዓ ናይ ሓባር ሃገር እያ ማለት እዩ። ቅርሲ፣ ሓወልቲ፣ እቲ ክጭበጥ ዝኽእል እዩ እዚ። እቲ ክጭበጥን ክድህሰስን ዘይክእል ከዓ እምነት ማለት እዩ። ምስልምና ክርስትና ምሽ ኣሎ፣ እምነት ሕጂ ኣብ ኣእምሮ እዩ። ብዓይንኻ ክትሪኦ ኣይትኽእልን ኢኻ። ሕጂ ኣብ ከምዚ እዩ። ባህሊ እንድሕር ክትብል ኮንካ ናይ ሓደ ሕብረተሰብ ነጸብራቕ እዩ። ኣነባብራና፣ ኣመጋግባና፣ ኣባላዓና፣ ሓጎስና፣ ሓዘንና ዝገልጽ ባህሊ እዩ ማለት እዩ። ሕጂ ባህሊ ከኣኒ፣ ፈቲኻ ትገድፎ፣ ፈቲኻ ትሕዞ፣ ጸሊእኻ ከዓ ትገድፎ ኣይኮነን፣ ግዴታ እዩ። ምኽንያቱ ሓደ ሕብረተሰብ ካብቲ ናይ ባህሊ ወጻኢ እንድሕር ገይሩ ምስ ሕብረተሰብ እውን ክነብር ኣይክእልን እዩ ማለት እዩ። ንኣብነት ናትና ኣብ መርዓ ዕልል ንብል፣ ንስዕስዕ፣ ንሕጎስ። ኣብ መርዓ ነንበክኸ ሕብረተሰብና ክቕበለና ምኸኣለ ዶ? ኣይቅበለናን እዩ ማለት እዩ። ኣብ ሓዘን ነንስዕስዕኸ ሕብረተሰብና ክቕበለና ዶ? ኣይቅበለናን እዩ። ሕጂ ባህሊ ናይ ሓደ ሕብረተሰብ ነጸብራቕ እዩ። ባህሊ ኸኣ ናይ ሓንቲ ሃገር ሕላገት እዩ። ኦኬ፣ ጽቡቕ። ሕራይ፣ ሕራይ፣ ክኢላ ባህልን ወግዕን ኣብርሃም ሽሜንዲ ከምኡውን ኣውለን ማሰን ባህሊ ማለት መንነት ወይ እውን ሕላገት ናይ ሓንቲ ሃገር እዩ ክንብል ጸኒሕና። ሕጂ ባህሊ መንነት እዩ ካብ በልና፣ ማስ ብስፍሕ ዝበለ ባህሊ መንነት እንድሕር ኮይኑ እንታይ ማለት እዩ? ስፍሕ ዝበለ ክትገልጸልና። እወ፣ እቲ ክንብሎ ዝጸናሕና እንድዩ፣ እቲ ስፍሕ ዝበለ ናይ ባህሊ እሱ እዩ። ምኽንያቱ ከምዚ ክብለኪ ዝጸናሕኩ እየ፣ ንሕና ሲ ሓደ ሰብ ኣቦና፣ ኣባሓጎና፣ ሓውና፣ ደቅና ይኹኑ ይመውት ማለት እዩ። እንተ ሞይቱ ንቐብሮ ኢና ሓቀይ። ኣብ ሕብረተሰብና ነነንድዶ ኸ ቅቡል ድዩ? ከነንድዶ ኣይንኽእልን ኢና፣ ኣይባህልናን እዩ። ሕጂ እዚ ካብ ሕብረተሰብ ወጻኢ ማለት እዩ። ፈቲኻ ጸሊእኻ ባህሊ በቲ ናይ ሕብረተሰብካ ኢኻ ትኸይድ። እንድሕር ባህልኻ ኣጥፊእኻ ከኣኒ መንነትካ ኣጥፊእኻ ኣለኻ፣ ከም ሃገር ኣይትፍለጥን እያ እታ ሃገር፣ ከም ህዝቢ እውን ኣይፍለጥን እዩ እቲ ህዝቢ። ብዙሓት ሃገራት ከለዋ ባህለን ምስ ኣጥፍኣ ከም ሃገር ዘይፍለጣ ወይ ከዓ ከም ህዝቢ ዘይፍለጡ ማለት እዩ። ሕራይ፣ ገለ ገለ ካብ ባህልና ኣውሎን ማሰን እንታይ ማለት እዩ? ኣብ መንጎ ክልቲኡ ዘሎ ፍልልይ ከ? እወ፣ ኣውሎ ክንብል ከለና ኮፍ ኢልካ ኣውሎ ዝበሃል እዩ። ኣውሎ ኣውሎ ምስ በለካ ሰዶ ሰዶ ኢኻ ትብሎ። ኣውሎ ከዓ ኮፍ ኢልካ ኣውሎ ትብሎ ኢኻ። ኣውሎ ከዓ ቃል ብቃሉ ከዓ ኣሎ ማለት እዩ። ብላዕ ስተ ኣሎ። ማሰ ክንብል እንድሕር ኮይንና ሜስ ኣለካ፣ ኣረቂ ኣለካ፣ እቲ ዝጸረየ ማለት እዩ። ሜስ ኣረቂ ስተ። ሓቂ ዘረባ እንተ ተዛሪብካስ ኣረቂ እያ እዛ ዘረባ ይብለካ፣ ምሽ ጽሩይ እዩ ማለት እዩ፣ ጽሩይ ዘረባ ማለት እዩ። ሕጂ ማሰ፣ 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 ማሰ እንድሕር ኢልካ ሕጂ እቲ ብሓፈሽኡ ሰዶ ሰዶ ንብል እምበሪ ኣብቲ መጽናዕቲ ዝገበርክዎ ፋረ ዘለዎ ኣንበሳ ኣውዲቕካ ሕሰ እዩ ዝብል። ፋረ ዘለዎ ኣንበሳ ኣውዲቕካ ሕሰ። እወ፣ ፋረ ዘለዎ ኣንበሳ ኣውዲቕካ ሕሰ እዩ ዝብል እምበሪ ሰዶ ሰዶ ኣይኮነን ማለት እዩ። ሕጂ ነዚ ክንብል እንከለና ማሰ እንዳዘወርካ ትብሎ እዩ፣ ዋላ እንዳፈከርካ። ኣውሎ ግን ኮፍ ኢልካ ግጥምታትካ ድዩ ሓሳባትካ ትገልጽ እዩ። ማሰ ዜማ የብሉን። ኣውሎ ግን ዜማ ኣለዎ። ሕጂ ኣታ ኣውሎ እስከ፣ ኣታ ኣውሎ እስከ፣ ኣታ ኣውሎ ምስ በልካ ሰዶ፣ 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 ሃይለለለለ፣ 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 ኣዋይ ለለለለ፣ ኣዋይ ለለለለ፣ ኣዋይ ለለለለ ኢልካ ከዓ ትቕበሎ ማለት እዩ። ማሰ እንድሕር ኮይኑ ግን ኣታ ማሰ እስከ፣ ኣታ ማሰ እስከ፣ ኣታ ማሰ ይብለካ። ፋረ ዘለዎ ኣንበሳ ኣውዲቕካ ሕሰ ይብሉኻ። ከም ዘለኹሞ ኮይኑ ማለት ግጥምታትካ ትቕጽል ማለት እዩ። ፍልልዩ እዚ እዩ ማለት እዩ። ኦኬ፣ ካብዚኣ ቀጺለ ኣነ እውን ክሓተካ ኣብ መንጎ ደጉዓን ወዮን ከ እቲ ናቱ ፍልልያትን ኣብነትን እንዳሰነኻ ክትገልጸልና። እወ፣ ኣብ መንጎ ደጉዓን ወየን መልቀስ እዮም። ሕጂ ወየ ሽዑ ንሽዑ ትብለሉ እዩ። ደጉዓ ኸኣ ምስ ኣባጅጎ ኣማሪርካ ትፈኻኸረሉ፣ ተስቆርቆረሉ እዩ። ከም ኣብነት እንታይ ክነግረኩም፣ ኣበይ ባሕሪ ነጋስ ቶምበሳ በዓል ዓዲ ዋዕላስ ሓደ ወዱ ካሕሳይ ዝበሃል ነይርዎ። ሕጂ ወዱ ኣብ መርዑ መዓልቲ መይቱ ማለት እዩ። ሕጂ እንታይ ኢሉ ወየ ኢሉ? ወየ፣ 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 ካሕሳይ ወደይ ረፊዱ እንዶ፣ ካሕሳይ ወደይ ረፊዱ እንዶ፣ ሓደ ኢድካ ኣብ ላቢሽ ስደዶ፣ ሓደ ኢድካ ኣብ ዘንጊ ስደዶ፣ ሓደ ኢድካ ኣብ ዕርፊ ስደዶ፣ ውራይ ተረኺብካ ብሰጋር ትኸዶ፣ ኣባጅጎ ንሎሚ ስደዶ፣ ኣንታ ነባጅጎ ወዲ ተተውልዶ፣ ጨው ከምጽእ ንባሕሪ ትሰዶ፣ ከም ሰብዶ ሓዘን ምለመዶ ኢሉ ምስ ኣባጅጎ ተባኢሱ ማለት እዩ። ዝገብሮ ነገር ዘይብሉ ዓሊ ጽበት ማለት እዩ። ደጉዓ እዚ እዩ። ወየ እንድሕር ኮይኑ ግን ንዝኾነ ሰብ ወየ ክትብለሉ ትኽእል ኢኻ። ከም ኣብነት እንታይ ኣሎ? ባዕልኻ ዶ ትመጽኣ ንሞት ንቐብሪ፣ ጉድጓድካ ዶ ፈሓር ትሕቲ ምድሪ ዝብል ኣሎ ወየ ማለት እዩ። ሓደ ግዜ ሲ ሓደ ኢንጂነር ሞይቱ ማለት እዩ። እዚ ወደኮይ እዩ። ሕጂ ካብቲ ወየ ሕጂ ይበኽዩ ይበኽዩ ምስ ነበሩ ወየ ኢለ። ኣንታ ይኣኽሎ እንዶ ኣይትብከዩ ኣይትቆዝሙ፣ ኣንታ ይኣኽሎ እንዶ ኣይትብከዩ ኣይትቆዝሙ። ሞት ደኣ መዓስ እዩ ገዲፉ ስርሑ ዕማሙ። ፈጣሪ ዝብለና ድሕሪ ሰለስተ ግዜ ኣፍኩም ዕጸው ልጎሙ። እተን ዝተፈቐደና እታ ቀዳመይቲ ምስ ዓረፈ፣ እታ ካልኣይቲ ካብ ገዝኡ እንክወጽእ ከሎ፣ እታ ሳልሰይቲ ክለብስ እንከሎ ሓመዱ ኣዳሙ። ኣንታ ይኣኽሎ እንዶ ኣይትብከዩ ኣይትቆዝሙ። ፈጣሪ ዝበለኩም ድሕሪ ሰለስተ ግዜ ኣፍኩም ዕጸው ኣፍኩም ልጎሙ። ንመልሶም ነንኾም ዘይንመልሶም ነቶም ዝቐደሙ። ንመልሶም ነንኸውን ዘይንመልሶም ነቶም ዝጠዓሙ። ኣብ መጽሓፍ ቅዱስ ኮነ ኣብ ቁርኣን ጽሒፉ እንድዩ ሰኒድዎ ጽሑፉ ቀለሙ። ጸጽቡቑ ንሕሰብ ጠጥዕሙ፣ ኣብ ገነት ክንሰፍር ኣብ ለምለም ቀለሙ። ፈጣርስ ኣይገድፎን እዩ ስርሑ ዕማሙ። ቁም ነገር ተሃሊኩም ምሕረት የውርደልኩም ንበሎም ነቶም ዝሓመሙ፣ ጽንዓት ይሃብኩም ንበሎም ነቶም ዝዘኽተሙ ኢለ በዚኣ ኸኣ፣ እዚኣ ኸኣ ወየ ኢለ ማለት እዩ። ኦኬ፣ እዚ ኣብ ጽቡቕ። ቀብሪ ማለት እዩ። ሓራይ፣ እሺ፣ ጽቡቕ። ከምዚ ንገልጾ ዘለና ኣውለ፣ ማሰ፣ ድጉዓ ወይ እውን ወየ ናቶም ሕግታት ኣለዎም ዶ? ብሕግስ ይቕየድ ድዩ? እንታይ፣ ከመይ እዩ እቲ ሕግታቶም ከ? እወ፣ ሕጂ ብሕጊ ከምቲ ናይቲ ሰብ እዩ። ምኽንያቱ ገለ ዘባእሱ ኣለዉ ብማሰን ኣውሎን፣ ገለ ኸኣ ዝዓርቁ ኣለዉ ማለት እዩ። ኦኬ፣ ከም ንኣብነት ሕጂ፣ ሕግታት። እንታይ ኣሎ ካብ ዕርቂ ሓደ ግዜ ሰለስተ ዓዲ ተባኢሰን ብሕሩም ሕዛእቲ እዩ። ሕጂ ምስ ተባእሳ ሓደ ጽጋባ ወዲ ኣርኣያ ዝበሃል ናይቲ ከባቢ ነይሩ ማለት እዩ። ሕጂ ወዲ ኣርኣያ ነቲ ሕሩም ሕዛእቲ ናይቲ ዓዲ የብልዖ፣ ነቲ ገረብ ከኣ ካብ ሕቑኡ ይቆርጾ ክንዲ ዝጽልጽሎ። ኦኬ። ሕጂ ዓዲ ኣብ ግደፍ እንተበለቶ ከይሰምዓ ኣብዩ። ኣቦኡ ከኣ ብሕጊ ሕዝዎ። እሞ ልዕሊ ዓቕመይ እዩ፣ እንታይ ክገብር እየ? ይብሎም ማለት እዩ። ወድኻ ካብ ዝሃለወ ሃሊ ኣምጻልና። ዋእ፣ እንድሕር ክመጽእ ኮይኑ ባዕልኻትኩም ደይተምጽዎ ኢልዎ። ሕጂ ኣብ ከምዚ ሎሚ ዮሃንስ መስቀል ብጓይላን ብደበላን ጽሉል ስለ ዝኾነ ክመጽእ ኢሎም 18 መንእሰያት ኣብቲ ቅርዓት። ጎልጎል ወይ ከዓ ቅርዓት ናይቲ ዓዲ ኣዳልዮምሉ። ወዲ ኣርኣያ ዳርጋ 2 ሜትሮ ሽጉ ወሊዑ፣ ሰዓት 9:30 ጥሪቱ ኣብ ደንበ ዳጒኑ ንዓዲ ኣትዩ ማለት እዩ። ሕጂ እቶም መንእሰያት ኣኸይቦሞ፣ "ዋ፣ ኣንታ ወዲ ኣርኣያ እንታይ ደኣ ኾንካ? ኣንታ እዘን ዓድስ ሕሩም ሕዛእቲ ኣብሊዕኻ ኢለንስ ክቐትላ እንደልየን? ፍቓድኩም በሎም" ይብሎ ማለት እዩ። ሕጂ ከምኡ ኢለ እየ ከዓ ክኸይድ ኣነ። ሓዉ ሃፍተራያ እዩ ዝበሃል። ኣንታ ወዲ ሽመንዲ ጽን ኢልካ ትሰምዕ፣ ለባም ዘይኮንካ ናይ ለባማት ተጽንዕ፣ ማሰ ዘይትብል ንኽቴና ዝዓርቕ ዘጸናንዕ ይብለኒ ማለት እዩ። ኣብታ ግዜ እቲ ኣነ ኸዓ ቁሩብ ከቢዳትኒ ማለት እዩ። ኣንታ ወዲ ኣርኣያ ማሰ ክንብል ክንፍትን፣ ዝተገብረ ዘረባ ግን ከነብሎ ብትን ብትን፣ ማሰን ኣውሎን ደኣ መባልዕትን መሳቲትን፣ ሓደ ሩባ ደይኮናን ዓቢና ሻኩ መጻውትን ያህለል መባህልትን፣ እዚኣ ዝተኣረመላ ደኣ እምበር ኣነ እውን ኣይሕጎስን። ካብ በልካ ግን ወዲ ኣርኣያ ሓሳባተይ ክትንትን፣ ከባቢኻ ዳዕሮን ሳግላን፣ ቀይርካዮ ሒላብን ገብራን፣ ገረብ ዝማን ነብሪ ትምንጥሎ፣ ገረብ ዓዲ ጎነት ትምንጥሎ፣ ገረብ ዓዲ ይሕሳእ ትምንጥሎ፣ ሕሉፍ ሓሊፍካስ ቀንጢጥካዮ ኣብቲ ጎቦ ዝነበረ ሓፋፍሎ፣ ኣቦ ገረብ ተመጸ ብፋስ ትድህሎ፣ ሰሚዕናዮ ኢና ዝገበርካዮ ናይ ደንበ ደንጎሎ ኢሉዮ ማለት እዩ። እቲ ደንበ ደንጎሎ ሕጂ እቲ ሕሩም ሕዛእቲ እዩ። እቲ እሱ ዝገበሮ ሕጊ ዋላ ንበሎ ገበን ጥሒ እቲ ገበን ማለት እዩ። ዝገበሮ ማለት እዩ። ደሓር ወዲ ኣርኣያ ዓደይ እሞ እዚ ቆልዓ እዚ ኸማን ከምዚ ዝብለኒ ዘሎሲ ንዓደይ ክኽሕሳን ክልሕሳን እየ ኢሉ ደባዕ ትበሃላ ወፊላ ነታ ዓዲ ማለት እዩ። ኦኬ፣ ጽቡቕ። ኣልግብ ኣቢለ እቲ መግብኻ ጎጎን ጻዕዳ ጣፍን ገደና ደንቤኻ ሕሰና ሕስን ደቂ ሓኻ ደባዕን ሓማስን ደቂ ጣልካ ድኩሎን ፈገስን ኣብ ትርፊ ግዜኻ ሓራስን ሓፋስን መሳርዕኻ ኣርዑትን ነዊትን መናድልካ ጭፈታን ከርፈስን መዓርካ መጺና በብቑራዕ ሕሩም ሕዛእትኻ ከይብላዕ በንበላይ ፈረስካ እስከ ኩራዕ ሕጊ ልበስ ኣይትጽላእ ተሰራዕ ምስ በልክዎ ኣባሓጉኡ ኣበይ ገብረ ማርያም እዩ ዝበሃል ወዲ ወድኻ ክቕተል እዩ ተባሂሉ ወንበር ገይሩ ኣብኡ ኮፍ ኣቢሎሞ ነይሮም ማለት እዩ። ሕጂ ንዓይ ከዓ ትቕብል ኣቢሉ ኣንታ ወዲ ሓወይ ኣርሓ ወዲ ራሑ ካብ ማይ ዮርዳኖስ ዝወፀ ተቐዲሑ ካብ ክልተ ከውሒ ዝወፀ ተፈፂሑ ዓድስ ተዳሊሉ እዩ ነርሺ ተሎ ኣብሊሑ እንኳዕ ደኣ ረዳእካልና ረፊዱ ነጊሁ ተባሂሉ። በዚኣ ከዓ እቲ ሕሩም ሕዛእቲ ክሳብ ሕጂ ይቕፅል ኣሎ። እተን ዓዲ ከዓ ተዓሪቐን ማለት እዩ ካብ ባእሲ። ሕጂ ነዚ መስል። ስለዚ እቲ ሕግታቶም ካብዚ ከረዳእና ዝኽእልሲ እቲ ባህሊ ወይ ከዓ እቲ ኣነባብራ እዩ እቲ ሕጊ ናይቲ ኣውሎን ማሰን ክንብል ንኽእል። ብልክዕ እወ። ኣውሎን ማሰን እቲ ቀንዲ ዝዓርቕ እዩ። እዎ። ከም ናተይ ማለት እዩ። ዘባእስ ከ ኣሎ ማለት እዩ። እቲ ዘባእስ እኳ ዘድልየና ኣይኮነን ማለት እዩ። ጽቡቕ፣ ሕራይ። ዝዓርቕ እዩ ዘድልየና። ሕራይ፣ ጽቡቕ፣ ሕራይ። ሕራይ፣ እሺ። በዚ ኣጋጣሚ እዚ ኣብ ቅነ ክራማት ወይ እውን ሃንሰ መስቀለ ዝግለጽ ማሰ ወይ ከዓ ባህልን ልምድን ገለ ዕልለና። እወ። ኣብ ባህሊ እንዲኻ ኣቲኺ ባህልና እዩ ሒማ። ኣብ ዘመነ ሓበሬታ፣ ዘመነ ዓውሎማ፣ ዘመነ ምርምር እዋን ሻማ ሻማ፣ ብቋንቋና ንምልስ ከዋኽብቲ ዜማ፣ ቋንቋ ባዕዲ ነምክኖ ከም ኩድማ፣ ሕላገት ልብስና ሕዛባዊ ኣርማ፣ ፍረ ዋሕስ ወግዒ ብድሮ ዋዜማ፣ ካብ ንግሆ ያታና ካብ ቀደም ፈለማ፣ ቅርስና ሓወልቲ ምስ ዒበላ ኩርማ፣ ትርጉም ብትርጉሙ ዛንታ ዝለጎማ፣ እታ ሓንቲ ነውሪኣ፣ እታ ሓንቲ ክብሪኣ፣ እታ ሓንቲ ቁዞማ፣ ብዙሓት ኣለዋ ብኣና ዝሓማ፣ ድባሕና ይልሓሳ ኣፈን ክልጎማ፣ ቅርነን ከየብልሓ ንቐይረን ጉማ፣ ትሸዊት ንዓና ከይንህበን ስማ፣ ቅሻረትና ነውሕስ ላም እኳ ትልሕስ ዓረማ፣ በሉ ይኣኽለኒ ባህልስ ኣብዚ ክዛዝማ። እሰይ፣ ጽቡቕ። ባህልና እዩ ሒማና። ሕጂ ምስ ዘሃንሰ መስቀለ ቅዱስ ዮሃንስ ከ እንታይ ኣሎ ማሲ ክትብሎ ትደሊ? እወ፣ እሳ እንድያ ባህልና ሒማና። ጽቡቕ። ሕራይ፣ ካብዚ ቀጺለ ድማኒ ኣብ ቅንያት ሃንሰ መስቀለ ብፍሉጥ ዝፍለጥ ካብ በዓላ ማርያ ጀሚርካ ሆየ ሆየ ይበሃል እዩ። ሆየ ሆየ ማለት ከ እንታይ ማለት እዩ? ሆየ ሆየ እውን ከም እንሪኦ ካብ ሜትሮ ወይ ካብ 2 ሜትሮ ንላዕሊ እዩ። ካብ ምንታይ ዕንጨይትታት እዩ ዝስራሕ? እንታይ ዓይነት ዕንጨይትታት፣ ክንደይ ዓይነት ሆየ ሆየ ከሎ? እስከ ብዛዕባ ሆየ ሆየ ከ ኣስፍሕ ኣቢልካ ዕለልና። እወ፣ ሆየ ሆየ ክንብል ከለና ኣብዘን ሰለስተ ኣዋርሕ እዩ። ኣባ ኣብርሃም፣ ዮሃንስ፣ መስቀል እየን። ሕጂ ሆየ እንድሕር ትርጉሙ ካብቲ ሆ ሆየ። ሕጂ ሆየ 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 ኢሎም ዝምልሱ ኣለዉ። ሆየ ሆየ ክትብል ከለኻ ኣብ ገለ ከዓኒ ሆ ድብሉ ኣለዉ። ሕጂ ካብዚ ዝተወርሰ እዩ። ሕጂ እቲ ዓይነት ገረብ ክንዛረብ እንድሕር ኮይና ክሳብ ትሽዓተ ዝኸውን ገረብ ኣሎ። ቆልቋል፣ ክሮራጤር ዝበሃል ኣሎ፣ ዘንጋ ኣድጊ ዝበሃል ኣሎ፣ ሸባዕባዕታ፣ ሓበኔ፣ መሶቓ፣ ሽንቲ ህበይ፣ ኣላኺት፣ ታህሶስ፣ ብዙሓት ኣለዉ ማለት እዩ። ካብዞም ጠቐስኩም ዳርጋ ሸውዓተ በፂሐ ኣለኹ፣ ብዙሓት ኣለዉ ማለት እዩ። ኦኬ፣ ጽቡቕ። ሓራይ፣ ከምዚ ክትብሎ ዝጸናሕካ ኣብ ግዜ ሆየ ሆየ ዝተጀመረሉ ወይ እውን ኣወዳት ኣጓብዝ ክብሉ ምስ ጀመሩ ኣብ ግዜ ሆየ ሆየ መንእሰያት ተሲኦም ሆየ ሆየ እንዳበሉ ናብ ቤተ ክርስቲያን ኣብ ዝኸድሉ እዋናት ማሲ ኣብኡ ከይዶምሲ እንታይ እንታይ እዮም ዘካይዱ ወይ እውን እንታይ እንታይ እዮም ዝሰርሑ ዝብልዎ? እወ፣ እቲ ሆየ ሆየ ንብሎ መጀመርያ ኣብ ዓዲ ዘለዉ ንደንበ ወይ ከዓ በረኻ ጥሪት ሒዞም ዝኸሮም እዮም ዝጽበይዎም። ሕጂ ሆየ ሆየ ሰሙን ክተርፎ ከሎ እቶም መንእሰያት እታ ዓዲ ካብ 16 ስጋብ ደቂ 12 ዘለዉ ኣጉናድ ንመሳዕስዒ መጋርያ ዝኸውን እዩ ዝእከብ። ምኽንያቱ ንዕኡ እንተዘይኣኪብካ ክስዕስዕ ኣይትኽእልን ኢኻ፣ ትኽላእ ኢኻ ማለት ሳዕሳዒት፣ እቲ ኣቦ ጓይላ ኣየቕርበካን እዩ። ሕጂ ነቶም በረኻ ዘለዉ እቶም ኣብ ዓዲ ዘለዉ ይጽበይዎም። እቶም ኣብ በረኻ ዘለዉ ንደንቢኦም ሰለስተ ግዜ እዮም ዝኳለልዋ። ሰለስተ ግዜ ተኳሊሎም ከዓኒ ጎጎ ኣብ ሕቖ ዝፈትውዋ ላሞም ይቆርስዋ ማለት እዩ። ብዒባን ብጠስምን ሸቢጦም ከዓ ነታ ላሞም ወይ ኣብ የማናይ ቅርና ወይ ኣብ ጸጋማይ ቅርና ኣብ ሕቖኣ ከዓኒ ይለኽይዋ ማለት እዩ። እዚ ኸ እንታይ እዩ? ጎጎ ብወድኺ ዝመጸ እዩ፣ ጠስሚ ከዓኒ ብኣኺ ዝመጸ እዩ ማለት እዩ። ሕጂ ብድሕሪኡ ተሰሪዖም ሆየ እንዳበሉ ይድይቡ። ሆየ ክብሉ ከለዉ ልክዕ ከምዚ ናይ ኮኾብ እዩ፣ ብመስርዕ ይድይቡ። ሆየ ሆየና ሆየ፣ ሆየ ሆየ ዘይበለ፣ ሆየ ካባና ፈለ፣ ሆየ ገልገለ መስቀለ፣ ሆየ ብርሃን ተቐልቀለ፣ ሆየ ኣጆኹም ጓሰተ፣ ሆየ ዕፉ እንዳሸወተ፣ ሆየ ኣጆኹም ቆልዑ፣ ሆየ ባሎንጓ ጨልቂዑ እንዳበሉ ንዓዲ ኣትዉ። እቶም ናይ ዓዲ ኸዓ ይጽበይዎም። ናይ በረኻ መጺኦም ኢሎም ሽዑ ኣብቲ ናይቲ ታቦት ዓዲ ይጸንሕዎም። ነታ ታቦት ዓዲ ኸዓ ሰለስተ ግዜ ይኳለልዋ ማለት እዩ። ምስ ተኳለልዋ ወይ ቀሺ ወይ ሃለቃ የማህልሎም። ኣማህሊሉ እቲ ሆየ ብምሉኡ እቲ ዝነደደ ነዲዲ እቲ ተረፍ ይእከብ ማለት እዩ። ሰለስተ ግዜ የሳግሮም። ዓኾዃይ ዓኾዃይ ቁራዕ ሓምሊ ውጻእ ገዓጠስ ምእቶ፣ ዓኾዃይ ዓኾዃይ ቁራዕ ሓምሊ ውጻእ ገዓጠስ ምእቶ እንዳበለ የሳልሞም ማለት እዩ። ብድሕሪኡ ናብቲ ተነዋልድ ዘሎ ወይ ከዓ ቅርዓት ዓዲ እንዳጣቕዑ ይመፁ። ክመፁ ከለዉ ኣይንፈለ ኣይንፈላለ ንዓመታ ብሓደ ናዕለ፣ ኣይንፈለ ኣይንፈላለ ንዓመታ ብሓደ ናዕለ፣ ኣይንፈለ ኣይንፈላለ ንዓመታ ብሓደ ናዕለ፣ ኣነ ዝምነ ንዓመታ ብሓባር ከምዛ ቅነ፣ ኣነ ዝምነ ንዓመታ ብሓባር ከምዛ ቅነ፣ ኣነ ዝምነ ንዓመታ ብሓባር ከምዛ ቅነ፣ ኣነ ዝምነ ንዓመታ ብሓባር ከምዛ ቅነ። ከምዚ እንዳበሉ ናብቲ ቅርዓት ምስ ከዱ ተነዋልድ ከዓኒ ኣይ ሓወየ ሊላየ ክንጻወዶ ኣለካ ድላይ። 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 ስገመየ ንዓኾኾ ያይ ማዕረይ ዋጥ የለይ። ስገመየ ንዓኾኾ። ስገም ቆላ ንዓኾኾ፣ ስገም ቆላ ተዃሒላ ኣላ። ስገም ቆላ ንዓኾኾ፣ ስገም ቆላ ተዃሒላ ኣላ። ልክዕ ከምዚ እንዳበሉ ናብቲ መጋሪ ሓዊ ይመፁ ማለት እዩ። ሕጂ እቲ ሓዊ ምስ ተኣጉደ ብዓበይቲ ዓዲ እዩ ዝጅምር። ዓበይቲ ዓዲ ካብ ደቂ 70 ስጋብ ደቂ 100 ዘለዎ ማለት እዩ። ሕጂ እንዳጣቕዑ ውደየይ ኣጻውተኒ ዝዕድመ ከይትኸደኒ፣ ውደየይ ኣጻውተኒ ዝዕድመ ከይትኸደኒ፣ ኣቦየይ ኣማኽረኒ ዝእዋን ከይትሓልፈኒ፣ ኣቦየይ ኣማኽረኒ ዝእዋን ከይትሓልፈኒ፣ ውደየይ ኣጻውተኒ ዝዕድመ ከይትኸደኒ፣ ወደየ ኣጻውተኒ ዝዕድመ ከይትኸደኒ፣ ኣቦየ ኣማኽረኒ ዝእዋን ከይትሓልፈኒ፣ ኣቦየ ኣማኽረኒ ዝእዋን ከይትሓልፈኒ። ከምዚ እንዳበሉ ሳዕሳዒት ሰለስተ ግዜ የኹድዱ ማለት እዩ። ሕጂ ስለ ዝደኽሙ ይእለዩ ማለት እዩ። ሕጂ ወቓዕ እቲ ከበሮ ከዓ ብዓበይቲ ዓዲ ድጅምር። ዓበይቲ ዓዲ ክጅምር ከሎ ወቓዕ ከበሮ ተሰካሚ ጉንዲ ደመዘ የብሉ መገልገሊ ዓዲ እዮም ድብሉ እቶም ከበሮ ድወቕዑ። ስዋ ብብራንሾ ዲኻ ደሊኻየ ፈሊጠዮ ኣለኹ መኾረይኻ እተን ኣንስትኻ ማለት። ሕጂ ዋጣ እንታይ ይብል? ጉድ የርእየ፣ ጉድ የርእየ፣ ኣነ ጉድ ሰሚዐ፣ ቆንጮ ከበሮ ሒዙ ትዃን እንዳጉርዐ ይብላ። ሕጂ ምኽንያቱ ብኸመይ እዩ ከምኡ ኢሎም ድሕር ክንብል ኮይና፣ ምስኣ ኸዓ ኣስዕብ ኣቢለ ክሓተካ፣ ኣብቲ ድሕሪ ሆዮ ምሸት ኣብ ቅርዓት ዓዲ ማጌራ ወሊዖም ዝደርፍዎ ደርፍታት እውን ኣሎ። እወ። ገለ ካብቲ ደርፍታት ከ? ክንኣትዎ ኢና ናብኡ። ኣረ፣ እሺ፣ ሕጂ፣ በል ናብታ ብኸመይ እዮም? እወ፣ ብኸመይ እዮም ድሕር ክንብል ኮይና፣ ትዃን ኣብቲ ምራን ናይቲ ከበሮ ኮለል እዩ ዝብል። እወ፣ ኣብ ወርሒ 9 ከዓ ትዃንን ቆንጭን ከዓ መፍቲ እዩ። እወ፣ ሕጂ ቆንጪ ግን እታ ከበሮ ቦቦም፣ ቦቦም ሰብ ኮማንዶ እዩ ነጢሩ እዩ ዝኸይድ ማለት እዩ። ሕጂ፣ እወ፣ ሕጂ ካብዚ እዩ። ሕጂ ኣብቲ ዝበልክዮ ክንኣቱ፣ እዚ ጓይላ እዚ ይጅምር ማለት እዩ። ኣወዳት ይኹን ኣዋልድ ብሓንሳብ እየን ዝስዕስዓ። ክስዕስዓ ከለዋ ካብቲ ዝድረፎ እንድሕር እቶም ኣወዳት ዘየጣቕዑ እንተኾይኖም ወይ ኮቦርቶኦም ተኸዲኖም ጠጠው እንተኢሎም፣ ዳንዴ፣ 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 ስሬኻ ሓዊ ነደደ። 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 ስለምንታይ እየን ከምኡ ኢለን ዘበራብርኦ? እወ፣ ምኽንያቱ ኣየጣቕዑን እዮም ዘለዉ፣ ኣይስዕስዑን እዮም ዘለዉ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ ኸዓ ብሎም ሽዑ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ደቂ ተባዕትዮ ኸ? እሺ፣ ኣቐድም ኣቢለ ቁሩብ ንድሕሪት ክመልሰካ፣ ኣቐድም ኣቢልካ ቁራዕ ሓምሊ ውፃእ፣ ገዓት ጠስሚ እቶ ክትብለና ጸኒሕካ፣ ማለት ምስ ፍሕድ በለስ ከመይ እያ? ንኸመይ ከምኡ ክንብል ከለናስ? እወ፣ እዛ ዓኾኻይ ዓኾኻይ ቁራዕ ሓምሊ ውፃእ፣ ገዓት ጠስሚ እቶ ክንብል ከለና፣ ኣብ ገዓት ኢኻ፣ ኣብ ሓምሊ ኢኻ ትኸርም። ናብ ዮሃንስ መስቀል ክትመጽእ ከለኻ ግን ሓድሽ እኽሊ ኢኻ። ባሎንጓ ሽውት፣ ዕፉን ሽውት፣ ስገም፣ ስርናይ። ሕጂ ቁራዕ ሓምሊ ውፃእ፣ ሓምሊ ቁራዕ ኪድ፣ ክረምቲ ተወዲኡ እዩ። ገዓት ጠስሚ እቶ። ምኽንያቱ ናይቲ ሕርሻ ቅጫ ምጻእ፣ ገዓት ምጻእ፣ ጣይታ ምጻእ ማለት እዩ። ሕጂ እዚ ትርጉም ዋላ ሓንቲ ካልእ ትርጉም የብሉን። ዝነበረ ወይ ናይ ጥሜትን ወይ ናይ ሓምሊ ዝነበረ በቃ፣ ውፃእ ንብሎ ኣለና። ውፃእ ንብሎ ኣለና። ናብ ምህርቲ ኣቲና ኢና ማለት እዩ። ፍርያትና ማለት እዩ። በቃ፣ ናብ ምህርትናስ ኣቲና ማለት እዩ። ኦኬ፣ ጽቡቕ። ሓራይ፣ እሺ፣ ኣብ ኣቕጽል ኣቢለ፣ እዚ ዘለካ ናይ ኣውሎን ማሰን ብተውህቦ ዘምጻኻዮ ድዩ ወላስ ብትምህርቲ? እዋ፣ መቸም ወዲ ሰብ እንድሕር ሓሲብናዮ፣ ትምህርቲ ዝተምሃረሲ ከምዚ ፈላጥ ወይ ከዓኒ ልዕሊ ሰቡ መስሎ ሰብ። መጀመርያ ትምህርቲ ሳልሳይ ደረጃ እዩ። ወዲ ሰብ እቲ ቀንዲ ክህልዎ ዝኽእል ልቦና እዩ፣ ብድሕሪኡ ኸዓ ጥበብ እዩ። ንኣብነት ሲ ልቦና እንተዘይሃሊካ ሲ ንሓደ ሕብረተሰብ ክትመርሕ እውን ኣይትኽእልን ኢኻ ማለት እዩ። ከም ናይ ሃገርና እሞ ንኺዶ፣ ኣቦታትና ዝተኸልዎ ቅዋም መን ኣሎ ዘፍረሶ? መርዓ፣ ሕጸ፣ ሓዘን፣ ሓጎስ፣ ዋላ ፕሮፌሰራት ዘበሉሲ ክቕይርዎ ኣይክእሉን እዮም ማለት እዩ። እዚ ኸኣ ልቦና ስለ ዝነበሮም እዩ። ማሰን ኣውሎን ንበሎ። ማሰን ኣውሎን እንድሕር ክንብል ኮይና እዚ ሓደ ዋላ ፕሮፌሰር ምሁር ንበሎ ወፂኡ ብቐጥታ ማሰን ኣውሎን ክብል ኣይክእልን እዩ። ኣቦታትና ግን ክጽሕፉን ከንብቡን ኣይክእሉን እዮም። ልቦና ስለ ዝነበሮም ግን ካብ ኣእምሮኦም ጸፍዮም ሽዑን ንሽዑን ማሰ ይብሉ ማለት እዩ። ካልኣይ ጥበብ ክብል ከለኹ ማሕረሻን ነዊትን ወይ ከዓ ብዕራይን ነዊትን ማሕረሻን ዕርፍን ከም ዝሕረስ ተመራመርቲ ወይ ከዓ ምሁራት ኣይኮኑን ሂዞሞ። መንዳ ጥበባውያን እዮም። ኣቦታትና ብጥበብ እዮም እምበሪ ተማሂሮም ኣይኮኑን ማለት እዩ። ትምህርቲ ማሂምነትካ እዩ ዘጥፍኣልካ እምበር ዕሽነትካ ኣየጥፍኣልካን እዩ። ሕጂ ምሁር ማለት ሓደ ምሁር ሕብረተሰብ ሲ ንሕብረተሰብ ደይሓስብ እንተኾይኑ፣ ንገዝኡ ጥራይ ድሓስብ እንድሕር ኮይኑ እዚ እንታይ እሞ እዚ ዋላ ሓንቲ ምሁር ክትብሎ ኣይትኽእልን ኢኻ። ብሓፈሽኡ ዜርካ ዜርካ እንድዩ ኣነ ተውህቦ እምበር ትምህርቲ ኣይኮነን። ነቲ ትምህርቲ ግን እንታይ ተኪኦሉ ግን ጥበብ። እቲ ጥበብ ከ እንታይ እዩ ክንብል እንተኾይንና ከምዚ ሜላ ዝጥቀመሉ እምበር ዋላ ሓንቲ ኣነ ተውህቦ እዩ። ካብ መጀመርያ ተውህቦ ዝተዓደልክዎ እዩ። ኦኬ፣ ጽቡቕ። ናብ ተውህቦኻን ናብ ጥበብካን ክምለስ፣ ኣነ ብዙሓት ካብ ዝሰማዕክዎም ኣብ ናትካ ኣውሎ ማሰ፣ ኣብ ሓይለ ቃላትካ ክሰምዑ ብዙሓት እዮም ዝብህጉ። ኣነ እውን ማራ እየ ድምሰጥ። ካብዛ ቀጺልካ ዝበልካያ ባህልና እዩ ሒማና ትብል ክትገልጸን ዝጸናሕካ ቃላት ኣለዋ። እዘን ቃላት እዚኤን እንታይ እዩ ትርጉመን? ቅድሚኣ ግን ክሓተካ ዝደሊ፣ እቲ ሓይለ ቃላት ካበይ ኢኻ ተምጽኦ? ቀጺለ እውን እዘን መዝጊበን ዘለኹ ቃላት ኣለዋ። ቅሻረት እንታይ ማለት እዩ? ዒላ ዝብል ኣሎ፣ ኩድማ፣ ኳልባ፣ ሳሌማ ዝብል ክትጠቅስ ጸኒሕካ። እንታይ እዩ ዝገልጽ እዚ ቃላት እዚ? እወ፣ እዚ ቃላት እዚ መጀመርያ ኣነ ካብ ኣቦታት እየ ዝሰማዕክዎ፣ ኣብቲ መጽናዕትን ምርምርን ኣብ ዝተፈላለየ፣ ናይ ዝተፈላለየ ከባቢታት እዩ። ሕጂ እዚ ቃላት ንብሎ ዘለና ናይ ዝተፈላለየ ከባቢታት እዩ። እዚ ከዓኒ ኣቦታትና ዝዛረብዎ እየ ዝጥቀም። ብፍላይ ኣብ ማሰን ኣውሎን ከበድቲ ቃላት ተተጠቒምካ ዝበለጸ እዩ። ኣብ ዝኾነ ደርፍታት ዝሰርሖ እውን ኣብ ከምኡ የእቱ እየ ማለት እዩ። ምኽንያቱ እቲ ህዝብስ እንታይ እዩ ክብል? ሕጂ ቅሻረት እንድሕር ኮይኑ ውርሻ ካብ ወለዶ ናብ ወለዶ ንምትሕልላፍ ማለት እዩ፣ ውርሻ እዩ። ኦኬ። ኣውራሲ ሰብ እንድሕር ኮይኑስ ቅሻረት ዘለዎ ሰብ እዩ። ቅሻረት ዘለዎ ሰብ እወ፣ ይብል። እወ፣ ኣውራሲ ማለት እዩ፣ ከምዚ ነዕልሎ ዘለና ማለት እዩ። ዒባላ ማለት ዒበላ እንድሕር ኮይኑ ከዓኒ ጓጉድ እዩ። ኦኬ። ጓጉድ እዩ። ኩርማ እንድሕር ኢልና ከዓ ንእሽተይ ኩሮ እዩ። ኩሮ፣ ኦኬ። ኳልባ ማለት? ኳልባ ማለት ከዓ ካብ ቅርኒ ዓጋዜን ወይ ከዓ ቅርኒ ከፍቲ ዝስራሕ ዓብዪ ባህላዊ ዋንጫ እዩ። ኣብ ዓውዲ ዝቕለስ ብዕራይ ከዓ ኳልባ ትብሎ ኢኻ ማለት እዩ። ሳሌማ ማለት ከ ሽም ሰብ ድዩ ዋላስ? እወ፣ ሳሌማ ማለት ምብራቓዊ ንፋሳት እዩ። ኦኬ። ከመይ ማለት እዩ እዚኣ እስኪ? ሕጂ ካብ ቆሓይቶ ንመጠራ ዝነፍስ ንፋሳት፣ ንፋሳት ሳሌማ ትብሎ። ኦኬ። ሕጂ ምብራቓዊ ንፋሳት እዮም ሳሌማ። ኦኬ፣ ጽቡቕ። ቀጺለ፣ ሕጂ እውን በዚ ዘለናዮ ወግዒ ቅንያት ጓቑመ ኢና ዘለና። ቀጺልካ እውን ኣብቲ ቀዲምካ ኣዕሊልካኒ ጸኒሕካ ኢኻ። ኣብ ጓቑመን ዝድረፉ ደርፍታት ከ እንታይ ኣለዉ? እወ፣ ኣብ ጓቑመን ዝድረፉ ደርፍታት ኣለዉ። ከም ኣብነት እንታይ ኣሎ? ኣቦይ ቀሺ ንዕባርኹ፣ እግረይ ኣብዩ ተሓላሊኹ እንዳበልካ ኣሎ ማለት እዩ። ናይ ማይ ጓቒመን ከይሓማ ኩለን ሳዕመን፣ ኣብ ማይ ጓቒመን ከይሓማ ኩለን ሳዕመን። ኣብ ማይ ጓቒመን ከይሓማ ኩለን ሳዕመን። ኣብ ማይ ጓቒመን ከይቐንኣ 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 ኩለን ሳዕመን። ኣንታ ሚኪኤለ፣ ሚኪኤለ፣ ኣጋይሽካ መጺኦም ተቐበለ። ኣንታ ሚኪኤለ፣ ሚኪኤለ፣ ኣጋይሽካ መጺኦም ተቐበለ። ኣንታ ወዲ ቀሺ፣ ወዲ ቀሺ፣ ሓራድ ኣጋንንቲ መሓር ነፍሲ። ኣንታ ወዲ ቀሺ፣ ወዲ ቀሺ፣ ሓራድ ኣጋንንቲ መሓር ነፍሲ። ኣንታ ብደጎሎም፣ ብደጎሎም፣ ኣነ እየ መስለኒ በኹሪ ጓሎም። ኣንታ ብደጎሎም፣ ብደጎሎም፣ ኣነ እየ መስለኒ በኹሪ ጓሎም። ጓቒመነ፣ ናይ ማይ ጓቒመነ። ጸባዶ። ጓቒመነ፣ ናይ ማይ ጓቒመነ። ኣብ ማይ ጓቒመነ። ጓቒመነ፣ ኣብ ማይ ጓቒመነ። ጸባዶ። ጓቒመነ፣ ኣብ ማይ ጓቒመነ። ኣብ ማይ ጓቒመነ። ንዕምብብ ምስላ ኣዋልደይ ዕፍነይ ሸዊትለይ ክብል። ንዕምብብ ምስላ ኣዋልደይ ዕፍነይ ሸዊትለይ። ንዕምብብ ምስላ ኣዋልደይ ስገመይ ቀሪብለይ ክወልድ። ንዕምብብ ምስላ ኣዋልደይ ስገመይ ቀሪብለይ ክወልድ። ከምዚ እንዳበልካ ኸዓ ናይ ማይ ጓኢሞን ኣሎ ማለት እዩ። ሓራይ ጽቡቕ። ኣብዚኣ እውን ክሓተካ ዝደሊ ትርጉሙ እዚ ናይ ማይ ጓኢሞን እኮ ብዙሕ ግዜ ኢና ንሰምዖ። እዚ ሚካኤለ ሚካኤለ ድብል ግን ሓድሽ ሎሚ እየ ዝሰምዖ ዘለኹ። እንታይ እዩ ትርጉሙ? እስከ ኣስፍሕ ኣቢልካ ዕለና። እወ፣ ሕጂ ኣብቲ ናይ ሃይማኖት ከይንኣቱ ትንክፍ ከነብሎ እምበሪ፣ ኣንታ ሚካኤለ ሚካኤለ ኣጋይሽካ መጺኦም ተቐበለ ክበሃል ከሎ፣ እታ መስቀል ናይ ጎይታና የሱስ ክርስቶስ ኣብ 17 ጥቅምቲ ድያ ሕዳር ኣዊታት እያ ተረኺባ። ኦኬ። ምኽንያቱ ብዳሜራ ጌራ እወ፣ ብዳሜራ ዝወፀት ማለት እዩ። እወ፣ ሕጂ ኣብ ጾም እያ ተረኺባ። እወ። ደሓር ግን ናብ 17 መስቀል ኣምፂኦማ ማለት እዩ። ስለምንታይ ናብኡ ኣምፂኦማ ከዓኒ፣ ጽጋብ ኮይኑ ጠስሚ ክርከብ፣ መዓር ክርከብ፣ ሱባሓት ጥሪት ክሰብሓ ተባሂሉ እዩ። ሕጂ ካብዚ ዝተበገሰት እያ እቲያ ኣንታ ሚካኤለ ሚካኤለ ኣጋይሽካ መፂኦም ተቐበለ፣ ኣንታ ወዲ ቀሺ ወዲ ቀሺ ሓራዳ ኣጋንንቲ መሓር ነፍሲ ክንብል ከለና ከዓኒ፣ ምኽንያቱ ተሓሪዶም ኣለዉ እቶም ኣጋንንቲ። እታ መስቀል ተታሒዛ፣ እታ መስቀል ከዓ ናብ ጎይታ የሱስ ክርስቶስ ናብ ቀሽሽትን ተረኪባ ማለት እዩ። ቀሽሽቲ ሒዞማ ክሳብ ሕጂ እውን ይጥቀሙላ ኣለዉ ማለት እዩ። ስለዚ እታ እወ። ኣጋንንቲ፣ ሓራዳ ኣጋንንቲ ወዲ ቀሺ ንብላ። ኣንታ ወዲ ቀሺ ወዲ ቀሺ ሓራዳ ኣጋንንቲ መሓር ነፍሲ። ኣንታ ብደጎሎም ብደጎሎም ኣነ እየ መስለኒ በኹሪ ጓሎም ክትበሃል ከላ ከዓ ንግስቲ ኤለና እያ ማለት እዩ። ኦኬ። ምኽንያቱ ንግስቲ ኤለና እያ ፈሓርዋ ኢላቶም። ኢላ ብወዳ ጌራ ዘምፀታ። ሕጂ ኣብታ ናይ ሃይማኖት እያ ሓቂ ሓሽ ከየባላሽዋ፣ ብዙሕ እኳ ንዓ ኣይመልካን እዩ፣ ንዕኦም ክገድፈሎም እዩ ማለት። ትንክፍ ትንክፍ የቢላ እያ እምበር ይቕሬታ። የቐንየልና። ቀጽሊ ሳሌመ። ኣብ ቅንያት ሃንሰ መስቀል ማለት ኣወዳትን ኣዋልድን ተፈላለዮም ምስ ከረሙ ናይ ናፍቖት ገለገለ ካብኡ ዝብልዎ። እወ፣ እንታይ ይብሉ? እተን ኣዋልድ በዓል ውለጫየ ክንጻወት ዘይትመጹ ዳኣየ። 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 እቶም ኣወዳት ከዓ መልክዐን ሰገን ትገዛኽን ብናይ ወገን። መልክዐን ሰገን ትገዛኽን ብናይ ወገን። ክሳደን ሰገን ትገዛኽን ናበናይ ወገን። ክሳደን ሰገን ትገዛኽን ብናይ ወገን። መልክዐን ሰገን ትገዛኽን ብናይ ወገን። መልክዐን ሰገን ትገዛኽን ብናይ ወገን። ከምዚ እንዳበሉ ይቀባበሉ ማለት እዩ። ናይ ናፍቖት እዩ። እቲ ዝደርፍዎ ናይ እወ፣ እቲ ብዙሕ እዩ ዘሎ ማለት ሲ፣ ኣብ ቁሩብ ኢና ንዛረብ ዘለና እምበር ብዙሕ እዩ ዘሎ። ሓራይ፣ ካብዚ ቀጺለ ኣብ ቅንያት ሃንሰ መስቀለ፣ ኣብ ሓደ ቦታ ወይ ኣብ ሓደ ዓዲ ክንብሎ፣ ዓለማውያንን ኣቕሽሽትን ተባኢሶምሲ ብማሰ ዓሪቕካዮም ይበሃል እዩ። እዛ ኩነታት እዚኣ ኸ ከመይ እያ ምስቲ ቅንያት ሃንሰ መስቀለ ትኸይድ እያ እሞ እስከ ኣዕልለና፣ እታ ኩነታት ከመይ ነይራ? እወ፣ እዚኣ ኸዓ ብየን ረኺብክያ እምበር፣ እወ። ረኺበያ፣ ደላይ ይረክብ። ምኽንያቱ እዘን ሸውዓተ ዕጣን ዘርአ ሻሙናይን ወደይ ታዕስ ዝበሃላ ዓዲ በዚ ነዞባ ዓረዛ እየን። ኦኬ። እዘን ዓድታት እዚኣተን ኣብ ግዜ ዮሃንስ ጠስሚ ዘለዎ ጠስሚ፣ ቅጫ ዘለዎ ቅጫ፣ ቆሎ ዝበለ ቆሎ፣ ጤል ዝበለ ጤል፣ ዋላ ላም ዝበለ ላም ነናቶም እዮም ዝማባፅዑ ማለት እዩ። ኦኬ። ሕጂ ኩሉ ተቐሪቡ፣ ዳርጋ 42 ማይ ቤት እዩ ዝስራሕ። ብቆፅሊ ብመሸማዕ እዩ ዝስራሕ ማለት እዩ። ከምዚ ቴንዳ ገለ መለ የለን፣ ብሓፂን ኣይኮነን ማለት እዩ። ሕጂ ኣብቲ ጥቓ ንሱ ዝነበሩ ሰብኡት ብፍላጥ ይኹን ብዘይፍላጥ ነቲ ቅጫ ቆሪሶም እታ ቡን ከኣ ኣብቲ ቅሽሽቲ ዘላቶ በጺሓ ዜራ ማለት እዩ። ሓራይ፣ ንሕና እውን ዕላልና ክንቅጽል ኢና እሞ ምስታ ቁርሲ ቡን ሽዑ ዝቆረስዋ ቆርሰልና። ጽቡቕ። ቁርሲ ሕዙ። ተዛዘመ። ዕላልና እውን ኣብ ቁርሲ እዩ በጺሑ ዘሎ እሞ፣ ምስ ተቆርሰት እታ ቁርሲ እቲ ቀሺ መን እዩ ቆሪስዋ ኢሉ እሞ እንታይ እዮም መሊሶምሉ? እወ፣ ኣቦይ ቀሺ እስቄል እንዲ ዝበሃል ሓፍ ኢሉ መን እዩ ቆሪስዋ? ገዝትዎም ኢሉ ማለት እዩ። ሕጂ ገዝትዎም ምስ በለ ቀሽን ዓለምን ስጋብ 70 80 እዮም ዝኾኑ ናይ ሸውዓተ ዓድታት እዮም እቶም ኣቕሽሽቲ። ባእሲ ኮይኑ፣ ምጥምጣም ኮይኑ። ሕጂ ኣብ ንእሽቶ እምኒ ደይበ ማሰ ማሰ ኢለ፣ ሰዶ ሰዶ ዝበለኒ ሰብ ግን የለን ማለት እዩ። ሕጂ ነቲ ማሰ ሰሚዖም ናባይ ጠሚቶም ኩሎም ባእሶም ገዲፎም። ኣየ ዘመን ዘመን መላልሶ፣ ኣየ ዘመን ዘመን መላልሶ፣ ሰብኣይ እንከሎ ሰበይቲ ትቆርሶ፣ ቀሺ እንከሎ ዓለም ክቕድሶ፣ እታ በጊዕ ንተኹላ ክትነኽሶ፣ እቲ ተመን ንሓርገጽ ክሕምብሶ፣ እቲ ጉሪላ ንጻጸ ክቐምሶ፣ እቲ ጻጸ ንሓርማዝ ክቐምሶ፣ ኣየ ዘመን ዘመን መላልሶ፣ ኣንታ እዚ ማእኸልና ዶ በቐልኩም ጸኒሕኩም ቃንጥሻ ምስ ዓሶ፣ ንዓመታ መስቀል በሉ ከይድገም ይመልሶ ምስ በልክዎም፣ ኣቦይ ቀሺ እስቄል እሳ ትኣኽሎም እያ። ቃንጥሻ ዓሶ ኣብ ማእኸልና በቒሎም ጸኒሖም እሳ ትኣኽሎም እያ ይብሎም ማለት እዩ። ደሓር ተኽሉ መንገሻ እዩ ዝበሃል ማሰኛ ኣብ ማእኸል ኮይኑ እንታይ ይብለኒ? ኣንታ ወዲ ሓወይ ንእሽተይ እንዳኣልካ ቆልዓ ክንድዚ ትዛረብ እንቃዕ እንቃዕ ዓዲ ተገሪማ ቃላትካ ሰሚዓ በቲ ሓደ ወገን ብኣኻ ኮሪዓ ከይበጻሕካዮ ሕጸ መርዓ ደርዓ በል ኣነ ኸኣ ማሰ ኢለልካ ኣለኹ ጸቢቓ ሓሚቓ ምስ በለ ኣነ ኸኣ ትቕብል ኣቢለ ኣንታ ፊደል ኮይነ ደ ኣንታ ሽላ ኮይነ ደ ንሰብኣይ ዘንጊዐ ኣንታ ፊደል ደኣ ውሒጠ በሊዐ ኣቦይ ጽናሕ ኣነ ክዛረብ ኢለ ከም ምስ መን ተኻቲዐ ከም ሰበይ እንዳኣለ ንኹ ተሰሪዐ ከም ሰበይ እንዳኣለ ዝኸይድ ሰሚዐ ተውህቦ ኮይኑኒ እምበር ፈትየ ዶ ኣጉላዕሊዐ ከም ገረድ ጸባ እምኒ ክሰቲ ቀኒዐ እሞ የቐንየለይ ጽቡቐ ሰሚዐ ኢሎም እቶም ኣቕሽሽትን ዓለምን ከኣ በዚኣ ተዓሪቖም ማለት እዩ። እሱ ኸ እንታይ ኢሉ ኣውሊልካ? ወዲ ክንደይ ዓመት ነርካ ኣብታ ሰዓት እቲኣ? እወ ኣብቲ ሰዓት እቲ ወዲ 15 ይነብር እየ። ብልክዕ እቲ ዓመት እኳ ከምዚ ክብሎ ኣይክእልን እየ። ሕጂ ብድሕሪ እየ ኣነ ንማሰ ከኣ ጠቢቐ ሒዘዮ ማለት እዩ። ኣይተመርዓኻን ነርካ? እዋ፣ ሕጂ ወዲ 15 ዓመት። ስለዚ ኣብ መርዓ ከይበጻሕካ ኢልካ እሞ እቲ እሱ ዝበሎ ቃላት ከ? 96 እዩ ከማን፣ እንተደይተጋግየ 96 እዩ። ሕጂ ከምዚ እኒ ጥራይ እዞም ዝብለኪ ዘለኹ ካብ ድሞቱ ከማን ክንደይ ዓመት ኮይኑ ኣሎ ማለት እዩ። ኦኬ፣ ጽቡቕ። ሓራይ እሺ፣ ቅጽል ኢና። ሓራይ እሺ፣ ኣብ በዓል ጽባሕ ቅዱስ ዮሃንስ ማለት ክልተ ዓድታት ዝከራኸራሉ ሩባ ወይ ድማ ጎልጎል ኣለና ኢላ። ኣብኡስ እንታይ እንታይ እዮም ዝበሃሉ ወይ እንታይ እንዳበሉ እዮም ዝበኣሱ ወይ ዝከራኸሩ? እወ፣ ሕጂ ጽባሕ ዮሃንስ ክልተ ዓድታት ዝፈኻኸራሉ ሩባ ወይ ከዓ ጎልጎል ኣሎ። እዚ ክንብል ከለና ካብ ገገዝአን ክብገሳ ከለዋ ሕዛብ ኣብ ዕንጨት ገቲረን እየን ዝብገሳ ማለት እዩ። መሓዛይ መን ኢኽኒ ዲኺ ኣይመነኹነ ኣብ ሩባ ረሲዐያ ሚዶ ክማልኣ ዶ? መሓዛይ መን ኢኽኒ ዲኺ ኣይመነኹነ ኣብ ሩባ ረሲዐያ ሚዶ ክማልኣ ዶ? ኣብ ሩባ ሩባ ዓድኻ ጥዑም ዶ ምስ መሓዛኻ? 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 ኣብ ሩባ ሩባ ዓደየ ጥዑም እዩ ምስ መሓዛየ። ኣብ ሩባ ሩባ ዓደየ ጥዑም እዩ ምስ መሓዛየ። ከምዚ እንዳተባሃላ ናብቲ ፊት ንፊት ወይ ጎልጎል ወይ ከዓኒ ሩባ እየን ዝወርዳ። ሕጂ ኣለልያና ደቂ ማይ ስየ ኢና ዝርያ ክዳንና፣ ኣለልያና ደቂ መንበላ ኢና ዝርያ ክዳንና ብላ። ሕጂ እተን ሓደ ዓዲ ኣለልያና ደቂ መንበላ ኢና ዝርያ ክዳንና፣ ኣለልያና ደቂ ማይ ስየ ኢና ዝርያ ክዳንና። ኣለልያና ደቂ ማይ ስየ ኢና። ኣለልያና ደቂ ማይ ስየ ኢና ዝርያ ክዳንና። ኣለልያና ደቂ ማይ ስየ ኢና ዝርያ ክዳንና። ኣለልያና ደቂ መንበላ ኢና ዝርያ ክዳንና። ኣለልያና ደቂ መንበላ ኢና ዝርያ ክዳንና። እዚ ክብላ ከለዋ እቲ መፈከሪ ደቂ ማይ ስየ ኢና ዝርያ ክዳንና፣ ነቲ ሩባ ናይቲ ዓደን እዩ። ደቂ መንበላ ኢና ዝርያ ክዳንና ክብላ ከለዋ ከዓ ደቂ መን ኢና ንዓና ከዓ ፍለጣና ማለት እዩ። ስለምንታይ እዮም ከ ዝፈኻኸራ ዘለዋ? ኣብቲ ቅነ ሃንሰ መስቀለ እንዲ ዝኾን ዘሎ እቲ ምፍኽኻር ነቲ ዘሎ ቁንጅና ንምርኣይ ድዩ? ንምንታይ እዮም ዝፈኻኸሩ ዘለዉ? እወ፣ ሕጂ ሓደ ባህሊ እዩ፣ ካልኣይ ነቲ ዘሎ ቁንጅና እዩ። መንእሰያት ሽዑ እዮም ዝእከቡ። መንእሰያት ክእከቡ ከለዉ ካብቲ ሓደ ዓዲ ናብቲ ሓደ ዓዲ፣ ካብቲ ሓደ ዓዲ ናብቲ ሓደ ዓዲ ኣዋልድ እዮም ክመርፁ ዝውዕሉ። እሳተን ከዓ ንክምረፃ ኢለን ከዓኒ ዝተፈላለየ ክዳን፣ ዝተፈላለየ መመላኽዒ ገልገለ መስቀለ ተኸዲነን ኩሉ ገይረን እየን ዝመፃ ማለት እዩ። ሕጂ ኣብቲ ግዜ እቲ ጓል ተተሓፅያ ትፈልጣ ኢኻ። ብምንታይ ትፈልጣ ማለት እዩ? ምኽንያቱ ወርቂ መስቀል ወይ ኣብዚኣ ትገብር፣ ወይ ከዓ ወርቂ ሶቒርያ ትገብር። ኦኬ፣ እዚኣ ሱቕሬን ናይ እወ፣ እዝኒ ዝገብራ ሱቕሬን ማለት እዩ። ከም ቃል ኪዳን ከም ቃል ኪዳን ማለት እዩ። እወ። ኦኬ። ሕጂ ነታ ትጥምታ ዝጸናሕካ ጓል እንድሕር ሱቕሬን ጌራ ወይ ከዓ ተሓናቒት እንተ ጌራ ተሓጽያ ኢልካ ሸለል ኢልካ ካልእ ከኣ ትደሊ ማለት እዩ። ወይ ከዓ ተሓጽዮም ዝተባሃሉ ኣብቲ ሩባ እቲ እዮም ዝራኸቡ። እንታይ ከም ትመስል፣ ጽብቕቲ ድያ፣ ክፍእቲ ድያ፣ መልክዐኛ ድያ፣ ሳዕሲዓ ትኽእሎ ድያ፣ ብዙሕ ብዙሕ ኣብኡ መጽናዕቲ ዝገብሩለን ማለት እዩ። ኦኬ። ክሳብ ንኸሕፍርወን ኢሎም ከማን ምስአን ይስዕስዑ። ወይ ንሳ ገለ ተጎልቢባ ተኸዲና ተሓቢኣ ትሪኦ፣ መሓዙታ ኣብ ማእኸል የእትዋኣ ንኸይትረአ ሰሰሪቓ ትጥምቶም ማለት እዩ። ሕጂ ንኸምዚ ዝገልጽ እዩ። ደሓር ቡን ንስተ እሞ ክንቅጽል ኢና። እሺ። እሺ። ኣንቲ እንታይ እዩ ዘኹርዓክን ዘሎ? ናይ ኣውደ ዓመት ዘይቁነን ደሎ? ኣንቲ እንታይ እዩ ዘኹርዓክን ደሎ? ቅድሚ ኣውደ ዓመት ዘይሕጸ ዘሎ? እንዳበላ ነንሕድሕዲአን ይፈኻኸራ ማለት እዩ። እወ። ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ደሎ? ናይ ኣውደ ዓመት ዘይቁነን ደሎ? ዘይቁነን ደሎ? ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ዘሎ? ናይ ኣውደ ዓመት ዘይቁነን ዘሎ? ዘይቁነን ዘሎ? ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ዘሎ? ናይ ኣውደ ዓመት ዘይሕጸ ዘሎ? ዘይሕጸ ዘሎ? ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ዘሎ? ናይ ኣውደ ዓመት ዘይሕጸ ዘሎ? ዘይሕጸ። ሕጸ ኢኽን ኩላትክን ለዘበን። ኣየ ሓወየ ሌላየ ጻዕዳ ዕፉን በቒላ ኣብ ቃላይ እንዳበላ ሽዑ ይደርፋ ማለት እዩ። ኣየ ሓወየ ሌላየ ጻዕዳ ዕፉን በቒላ ኣብ ቃላይ። ነተን ደይተሓጸያ ኸኣ ናይለን ዝተኸደና ይኺዳ ናብቲ ገደና። ነተን ደይተሓጸያ። እሞ በዛ ኣጋጣሚ ማለት ዝራኸብሉ ዝነበረ ሩባ ወይ እውን እቲ ጎልጎል ንብሎ ዘለዎ ዘከራኸርሉ ዝነበሩ ሲ ክነኣኣድሉ ወይ እውን ጽብቕቲ ክመርጽሉ ብኡ ኣጋጣሚ እውን ኣብ ሕጸ ዘብቅዕ እዩ ማለት እዩ። ወልክዕ እቲ ናይ ጎደቦታት ዓዲ ንምርኽኻብ እኮ እዚ እዩ ማለት እዩ። ሕጂ ጓል ክስቶስ ክትጽብቕ ኢሎም ንወለዶም ሽዑ ከይዶም እዮም ዝነግሩ ማለት እዩ። ሕጂ ኣብኣ ግን እንታይ ኣላ፣ ጓል መስቀል ርኢኻ ይተሓጸ ዝበሃል ከ ኣሎ ማለት እዩ። ሕጂ እወ፣ ጓል መስቀል ሲ እቲ ኣሎ ዝበሃል ልብሲ እያ ትለብስ፣ እቲ ኣሎ ዝበሃል ክዳን እያ ትኽደን ወይ ከዓኒ ሕዛብ እያ ትገብር ማለት እዩ። ሕጂ ኣብቲ ግዜ እቲ ጓል መስቀል ሲ እንድሕር ርኢኻ ተሓጺኻ ክፍእትን ጽብቕትን እውን ክትፈልያ ኣይትኽእልን ኢኻ ማለት እዩ። ማዕረ ምስተን ጽቡቓት እያ ትመጽእ ማለት እዩ። ካብ ተበጊሱ ጓል መስቀል ርኢኻ ይተሓጸ ዝብሉ ወለድና። ክቡራት ተኸታተልና፣ ከምቲ ትሪእና ዘለኹም ኣብ ሜርሲ ሾው ኢና ነዳልዎ ዘለና። ደጊምና ደጋጊምና ንብምላእኩም ሰላም ርሑስ በዓል ቅዱስ ዮሃንስ እንዳበልና፣ ሕራይ እሺ ክኢላ ኣውሎን ማስን፣ እዚ ኩሉ ክእለትካ ከምኡ እውን ድርሰታት ትጽሕፍ ኢኻ፣ ግጥምታት እውን ኣለካ። ነዚ ኩሉ ስራሕካ ብኸመይ ተካይዶ? ምሳኻ ክውስኸልካ ኣብርሃም፣ ገለ ካብ ደርፍታትካ እውን ካብቶም ድርሰታትካ ከተላልየና እሞኒ ዝሰማዕክዎምን ኣለኹ፣ ኣስፍሕ ኣቢልካ ክትዕለልና። እወ፣ ዋላ ሓንቲ ሓደ ሽግር ኣየምጻለይን እዩ። ምኽንያቱ እቲ ናይ ባህላዊ ደርፊ ንኽደርፍ ወይ ንኽሰርሕ እቲ ሕብረተሰብ ዘዕበየኒ እዩ። ምኽንያቱ ናይቲ ሕብረተሰብ እየ ዝሰርሕ ዘለኹ እምበር ባዕለይ ዝመሃዝክዎ ኣይኮነን። ነቲ ናይ ሕብረተሰብ ግን ኣዋሕሊለ የቕርቦ ኣለኹ ማለት እዩ። ኣብቲ ድርሰታት እውን ናይ ሕብረተሰብና ዛንታ ብመልክዕ ጽውጽዋይ ይኹን ብኻልእን ካልእን ምስቲ መጽናዕቲ ዝገብሮ፣ ካብ ዓበይቲ ወለድና፣ ካብ ህዝብና ናትና ሲ እንድሕር ብታሪክ ክንዛረብ ኮይንና ሲ ካብ እምንናስ ታሪኽና ይበዝሕ። ካብ ኣብ ኤርትራ ዘሎ እምኒ ኣብ ኤርትራ ዘሎ ታሪኽ በዝሕ ማለት እዩ። ሕጂ ዋላ ሓንቲ ከማን ኣይተንከፍናዮ ኢና ክንብል ንኽእል። ሕጂ ኣብቲ ናይ ድርሰታት ብመልክዕ ፊልሚ ኣምላኽ ይሓግዘኒ እምበሪ ዓበይቲ ፊልምታት ዘዳለኽዎ ኣለኒ ማለት እዩ። እዚ ኸኣ ብመልክዕ ማሰ፣ ማሰስ ማዕረ ክንደይ ይዓርቕ ከም ዝነበረ፣ ማዕረ ክንደይ መልእኽቲ የመሓላልፍ ከም ዝነበረ ዝገልጽ ዓበይቲ ፊልምታት ኣዳልየ ኣለኹ ማለት እዩ። እቲ መዓልቱ ምስ ኣኸለ ግን ይስራሕ ይኸውን ማለት እዩ። ዳርጋ ናብ 60 ክፋል፣ 40 ክፋል ትሕቲኡ እውን ኣለኒ ማለት እዩ። ሾርት ሙቪ እውን ኣለኒ። ሕጂ ምስ ከምዚስ ንዓይ ኣየጸግመንን እዩ። ዘየጸግመኒ ምኽንያት ከ እንታይ እዩ? መጀመርያ ከም ዘይስልችወኒ ዝገበረኒ ልኡል እግዚኣብሄር እዩ። ጥበብ ዝሃበኒ ልኡል እግዚኣብሄር እዩ። ኣነ ባዕለይ ዘምጻኽዎ ኣይኮንኩን ማለት እዩ። ሕጂ ኣብ ርእሲኡ ከኣኒ እግዚኣብሄር፣ ነቲ እግዚኣብሄር ዝሃበኒ ከኣኒ ከዕብዮን ከማዕብሎን እሓስብ። ንሕብረተሰብ ከኣ በታ ዘላትና ዓቕሚ ክውፍየሉ እሓስብ፣ ዋላ ክቕይሮ እውን እሓስብ እየ። ሓቂ ሓይሽ ማሰን ኣውሎንሲ ነዚ ሕብረተሰብ ከበርክተሉ ይሓስብ እየ። ግን በቲ ኮይኑ በቲ ንሰማዕትና ውሕድ በሎም ክኸውን ይኽእል፣ ኣብ ምድላዋት ስለ ዘለኹ እየ እምበሪ፣ ብመልክዕ መጽሓፍ እውን ክሰርሕ ኢለ ይሓስብ እየ። እቲ ዕላማይሲ ብዙሕ እዩ፣ ዕድመን ጥዕናን ይሃበኒ ፈጣሪ ጥራይ እየ ዝብል። ኦኬ፣ ጽቡቕ። እሺ፣ ብምቕጻል ዕድመን ጥዕና ይሃብካን ከም ትምነዮ ይኹነልካ። ገለ ካብ ዝሰራሕካዮም ፊልምታት ወይ ድርሰታት ዝወዳእካዮም ኣብ ህዝቢ ዝቐረቡ ኣለዉ ዶ ቅድሚ ሕጂ፣ ወይ እውን ደርፍታት? ደርፍታት። እወ። ተሰሪሖምሲ ዝወድኡ ናብ ህዝቢ ዝቐረቡ ማለት እዩ። ፊልምታት ዓቂበዮም ዘለኹ፣ ሓቂ ሓይሽ ፊልምታት ዓቂበዮም በቒቐዮም እየ ዘለኹ። ፊልምታተይ ብዙሓት እውን ደይትሰርሖም ዝብሉኒ ሰባት ኣለዉ። ደይትሰርሖም ኢሎምሲ ዳርጋ ብዘይምግናን ሸውዓተ ሸሞንተ ዝመጹኒ ሰባት ኣለዉ። ኣብ ሓንቲ ኣብ ወርሒ 7 ክጅምራ ኢለ ምስ ሓሰብኩ፣ ድሕሪ ግዜ ደይትጸንሓለይ ከክውስኸላ እየ ኢለ ዳርጋ 12 ክፋል እያ ነይራ። ናብ 20 ክፋል ከብጽሓ እየ ገለ ኢለ ዝመለስኩዋ ኣለኹ ማለት እዩ። ሕጂ ብምንታይ እዮም ዝፈትውዎ እንድሕር ክበሃል ኮይኑ፣ ካብ ሰበይ ጽቡቕ ዝሰርሖ ነገር ኣነ ዘለኒ ኮይኑ ኣይስምዓንን እዩ። ከይተረኣዮም ክዛረብ እውን ኣይግባእን እዩ። እቲ ሰብ ዝብለካ ግን ብመልክዕ ማሰን ኣውሎን ተሰንዩ ስለ ዝኸይድሲ ፍሉይ ኣንግል ክኾነልና፣ ዋላ ኣብ ዩቲዩብ እንዶ ክንጽዕኖ ኢሎም ዝልምኑኒ ሰባት ኣለዉ ማለት እዩ። እዚኦም ግን እቶም ናይ ፊልም ይጽንሑለይ ኢለ፣ ደርፍታት ግን ክሳብ 25 ግጥምን ዜማን ዝሰራሕክዎ ኣለኒ፣ ዘይሰራሕክዎ እውን ኣሎ። ሕጂ ግን ሞር ናብቲ ፊልም ኣድሂበ ኣለኹ ማለት እዩ። ኦኬ። ገለ ካብቶም ተሰሪሖም ዘለዉ ደርፍታትካ እስከ ከተላልየና፣ ገለ ዝሰማዕ፣ ቁሩብ እውን ሰሚዐዮም ኣለኹ እንዴ፣ እስከ ካብ ቃልካ ክንሰምዖ ተላልየና ምስቶም ደርፍታትካ። እወ፣ ደርፍታት ኣብ ከምዚ ሎሚ 2020 ዝሰራሕክዋ ኣላትኒ ምስ ኣማኑኤል ጸጋይ። ኦኬ። ሕጂ ነተን ሽዱሽተ ዞባታት እየ ዘልዕለን ማለት እዩ። እታ ገልገለ መስቀለ ትብል ድያ? እወ፣ እሳ። ኦኬ፣ ጽቡቕ። ሕጂ ካብኡ ሰላም ሰላም ዓደይ ከላዕለ፣ ሰላም ሰላም ደቡብ ምስ ኣከለ፣ ሰላም ሰላም ደቡብ ምስ ሓልሓለ፣ ሰላም ሰላም ሰሜን ማእከል ኢራፋይለ፣ ሰላም ሰላም ዓሰበይ ራሓይታ ማእከል ናይ ደንከለ፣ ሰላም ሰላም ጋሽ ባርካ ጎልጎለ፣ ሰላም ሰላም ዓንሰባ መትከለ፣ ሰላም ሰላም ሓማሴን ምስ ዞባ ማእከለ፣ ጻዕዳ ልቦም ከም መርዓት ኣጉለ፣ ተሓጺቦም ዝቕመጡ ከም ብርለ፣ ዕፉን ዶ ሸዊቱ መስቀል ኣርሓኩማ፣ ጥሪት ዶ ጸጊበን ኣብ ለሰ የዕማ፣ ጨመር ዶ ሸተተ ሽታ ኮረሮማ ትብል፣ ብማሰ ባዕለይ ጀሚረ ናብ ደርፊ ዘሰጋገርክዎ ኣሎ ማለት እዩ። ግጥምን ዜማን ናተይን ናይ ሕብረተሰበይን ማለት እዩ። ሕጂ ካብታ ደርፊ ግጥምን ዜማን እስከ ክንመጽእ ኣብቲ ናይ ሕምባሻና ክቑረስ መኣድና ክባረኽ ደልየ። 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 ገልገለ መስቀለ ተቐልቀለ ዮሃንሰይ መጽዩ እንዳዘለለ። ገልገለ መስቀለ ተቐልቀለ ዮሃንሰይ መጸ እንዳዘለለ። ገልገለ መስቀለ ተቐልቀለ ዮሃንሰይ መጸ እንዳዘለለ። ገልገለ መስቀለ ተቐልቀለ ዮሃንሰይ መጸ እንዳዘለለ። ኣብ ጉንዲ ዕረ ዛሚደይ ረሲዐያ ነይረ። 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 ኣባ ኣብርሃመየ ዕፉነይ ሸዊትለየ ዕፉነይ። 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 ሰብ ተሰምሓር ጽንዒ ገዛና፣ ጽንዒ ገዛና፣ ከም መንደርኔ ጥዕምቲ ጨና፣ ሃየ። ሰብ ተሰምሃር ጽንዒ ገዛና፣ ጽንዒ ገዛና፣ ከም መንደርኔ ጨና፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ ክጻወት ደልየ ምስ ደቂ ዓደይ፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ መብጽዓ ኣለኒ ምስ ደቂ ዓደይ፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ ክጻወት ደልየ ምስ ደቂ ዓደይ፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ ንጸዓለኒ ምስ ደቂ ዓደይ ሃየ። ኣይንፈለ ኣይንፈላለ ንዓመታ ብሓደ ንዓለ። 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 እዚኣቶም ኩሎም ከይሞቱ ዋሕሳት ኩሎም። እዚኣቶም ኩሎም ከይሞቱ ዋሕሳት ኩሎም። ከምዚ ዝኣመሰለት ነይራ ማለት እዩ። ሓራይ ጽቡቕ። ኣብኣ እውን ደስ ትብለኒ ኣላ ኣብታ መጀመርታ። ቅድሚኣ ግን ክሓተካ ዝደሊ ኣብ ደርፍታትካ ኣነ እውን ተዓዚበያ እንዴታ ደርፊ ቅድሚ እቲ ደርፊ ምምጽኡ ብማሰ ኢኻ ትመርሕ። ካብቲ ካልእ ደርፊ እዚ እንታይ ፍሉይነት ኣለዎ? ቀጺለ እውን ብዙሓት ዞባታት ናይ ኩለን ዞባታት ኤርትራ ኢኻ ትጠቕሰን። እንታይ እዩ ትርጉሙ? ንምንታይ ኢኻ ክትገልጽ ደሊኻ? እወ፣ ሕጂ መጀመርያ ኣብቲ ናይቲ ሕብረተሰብ እየ ክሳብ ሕጂ ኮለል ዝብል ኣለኹ። ንምንታይ ናይ ሕብረተሰብ ኮለል ክብል ደልየ መስልኩም? ነቲ ባህሊ ንክመልስ እየ። ብናተይ ነቲ ባህሊ ንክመልስ እየ ዝፅዕር ዘለኹ እምበሪ በይነይ ክደርፎ ፍሉይ ኣንግል የብሉን ወይ ከዓ ፍሉይ ኩርናዕ የብሉን። እንታይ ደኣ ሰብ ተደመሮ ሰብ እንድሕር ኮይኑ ዝፅብቕ ወይ ከዓ ንስኻ እንድሕር ክሰርሕ ኮንካ ሰባት ከዓ ተስርሕ ኣለካ ማለት እዩ። ሕጂ ኣብ ናተይ ዝኾነ ስራሕ ንስለ ስራሕ ኣይኮንኩን ዝሰርሕ። ይቕሬታ፣ ንስለ ገንዘብ ኣይኮንኩን ዝሰርሕ፣ ንስለ ስራሕ እየ መጀመርያ ዝሰርሕ። ስራሐይ ምስ ጸበቐ ገንዘብ ባዕሉ ክመጽእ እዩ። ሕጂ ኣብዚ ቁሩብ እንታይ ሕጂ መጺኡ ኣሎ፣ ንስለ ገንዘብ እምበር ንስለ ስራሕ ዘየገድሶ ሰብ ክህሉ ይኽእል እዩ። እዚ ጌጋ እዩ። መጀመርያ ስራሕ፣ ብድሕሪኡ ገንዘብ ክመጸካ እዩ። እቲ ዝበለጸ ስራሕ ከዓ ተዘካሪ፣ ዘይሃስስ፣ ናብ ሕብረተሰብ ዘመሓላልፍ፣ ነዚ እንተሰሪሕኻ ጥራይ ኢኻ ሰሪሕኻ ትበሃል ትከኣል እምበሪ፣ ሕጂ ሰሪሕኻ ንጽባሕ ዘይዝከር ተኾይኑስ ትርጉም የብሉን ማለት እዩ። ሕጂ ብኸምዚ እዩ። እቲ ስራሐይስ ንኸምዚ እየ ዝሰርሖ፣ ካልእ ዋላ ሓንቲ ፍሉይ ዘለዎ ኣይኮነን ማለት እዩ። ኣብ ኣሰራርሓኣ እቲ ትሕልፎ መልእኽቲ እውን ነዚ ናይ ሕብረተሰብ ባህሊ ልምድስ ኣኪብካ ኢኻ ሓደ መግለጺ ሂብካ ነታ ስራሕ ኣመቂርካያ እሞኒ ኣሰራርሓኣ ከመይ ነይሩ? እቲ መልእኽታ ኸ እንታይ እዩ? እቲ ዞባታት ክትጠቕሰን ከለኻ እቲ ትብሎ ሓይሊ ዘሎ ቃላት ኣብኡ። እወ፣ ሕጂ መቸም እዘን ሽዱሽቲአን ዝበልክወን ዞባታት ዞባ እየን ወይ ከዓ ገዛ እየን። ገዛ እየን፣ ዓዲ እየን። ሕጂ ገዛኻ እዚ ጥራይ ኣብ ተወለድካሉ ኣይኮነን። እዘን ሽዱሽቲአን ዞባታት ገዛ እየን። ንምንታይ ገዛይ ክብል እንድሕር ኮይነ ኣብዘን ሽዱሽቲአን ዞባታት ከይደ ገዛይ ክሰርሕ ይኽእል እየ። ዓዲ እየን፣ ዋንነት እየን ማለት እዩ። ኣነ ከዓኒ ንዓደይን ንሕብረተሰበይን እየ ዘልዕል ዘለኹ። ምኽንያቱ ካብ ጫፍ ናብ ጫፍ ዘሎ ህዝበይ እየ ዘልዕሎ ዘለኹ ማለት እዩ። ሕጂ ብኸምዚ እየን ሽዱሽቲአን ከዓ ኣልዒለየን። ኦኬ፣ ጽቡቕ፣ ሕራይ የቐንየልና። ካብዚ ቀጺለ እውን ከብለካ ዝኽእል፣ ኣብ ባህልና ኸ ኣብቲ እዋን እቲ ዝነበረ ክሳብ ሕጂ እውን ዝቕጽል ዘሎ ክንብሎ ንኽእል፣ ኣስፋሕ ኣቢልካ፣ ጥርንፍ ኣቢልካ ኢኻ ኣብዛ ዜማኻ፣ ደርፍኻ ኣቕሪብካያ ዘለኻ። ብወገንካ ኸ እቲ ባህልና ከመይ ይኸይድ ኣሎ ትብል? እዋ፣ እዋ፣ ባህልና ዳርጋ ማለትሲ ከይፈራሕኹስ ጠፊኡ እዩ። ሕጂ ጠፊኡ ክትብል ከለኻ፣ እዞም ናይ ሎሚ ወለዶ ሕጂ ማሰን ኣውሎን እንተልካዮም፣ እንታይ እዩ ማሰን ኣውሎን ይብሉኻ። ኣይፈልጥዎን እዮም ማለት እዩ። ሕጂ እንታይ እዩ ዘይመፍለጢኦም ከዓኒ፣ እቲ ንሕና ኣየመሓላለፍናን። እቶም ልዕሌና ዘለዉ ናባና ኣየሕለፍዎን፣ ንሕና ከዓ ናብ ትሕቴና ኣየሕለፍናን። እዚ ንኸይመጽእ ኢና ከዓ ነዞም ቆልዑ እዚኦም ኣኪብናዮም ዘለና ማለት እዩ። ሕጂ ነዚ እንተዘይኣመሓላሊፍና ባህልና ክጠፍእ እዩ ጠቕላላ። ባህልና እንድሕር ጠፊኡ ከዓኒ ፌኮ ዘይብላ ጸጉሪ ኮይና ክትተርፍ እያ ዓዲ ማለት እዩ። ሕጂ ንኸምዚ እዩ እምበር ኣብዚ ናይ ሕጂ ወለዶ ይፍትንዎ እንድዮም። ኦኬ፣ ጽቡቕ ይሰርሑ እዮም። ኣብ ገለገለ፣ ኣብ ገለገለ ከዓ ፋሕ የብልዎም። ንምንታይ እዚ ኸ መጽናዕቲ? ምኽንያቱ ኣብ ሓደ ከተማ ኾንካ ባህሊ፣ ኣብ መንጎ ባህልን ባህላውን ሕጂ ፍልልይ ኣሎ ማለት እዩ። ሕጂ ባህላዊ እንድሕር ክንበሃል ኮና ነዚ ተኸዲንናዮ ዘለና ክዳን እዩ። ባህላዊ። እወ፣ እዚ ባህላዊ እዩ። ባህሊ ክንብል እንድሕር ኮይንና ግን ልክዕ እቲ ሕብረተሰብ ዝገብሮ። ሕብረተሰብሲ ንኣብነት ካብዚ ንገጠር መኺድ መደቀሲ እንታይ እዩ? ኣብ ገዛ ቆርበት በጊዕ ኣይፈልጦን እዩ ዝብል ዘሎ ወለዶ ማለት እዩ። ኣብ ንእዲ፣ ኣብ ምድጃ ከምዚ መጋርያ ገርናያ ዘለና ቡና ምድጃ ትፈልሕ ምዃና። ሰብ ኣብ ገዛ ድቅስ ምዃኑ፣ ኣብ ዓራት ስእሎ፣ ንባዕሉ በዓል ጉብጥሽ፣ ህድሞ፣ መዝበብ፣ ቀጽቀጽ እንዳበልና ነናቱ፣ ዓንዲ ማእኸል፣ ገመል፣ ሰረወ፣ ነዚኦም እንተዘይ ኣውሪስካዮምስ እንታይ እዩ ይብሉኻ? ዋላ ኣብዚ ናይ ኤክስፖ፣ ዋላ ደቀይ ሒዘ ነይረስ እንታይ እዩ ዝብሉኻ? ከይፈርሰና ይብሉኻ ነቲ ህድሞ እዚ። ኣንታ ኣውጻና፣ ኣውጻና ከይፈርሰና ይብሉኻ ማለት እዩ። ሕጂ ዘይምፍላጥ እዩ። ኦኬ። ንኽፍለጥ ባህልና ብወገንካ እንታይ ክግበር ኣለዎ? እንታይ ክስራሕ ኣለዎ ትብል? እወ፣ ሕጂ ንኽፍለጥ ኣነ ብወገነይ፣ ብውልቀይ ዝጽዕር ዘለኹ እየ። ኦኬ፣ ብሓባር። ሕጂ ብውልቀይ እንድሕር ክጽዕር ኮይነ፣ ኣነ ግን እንታይ ይብል? ግዱሳት ሰባት መዲቦም መጽናዕቲ ዝገብሩ፣ ካብን ናብን ዝኸዱ ሰብ ክፍለዩ ኣለዎም ማለት እዩ። እንድሕር ብውልቅኻ እንድሕር ኮንካ ግን፣ ብውልቀይ ዝብሎ ዘለኹስ፣ ከም ኣብነትሲ ማሰስ ናተይ ጥራይ ዝኣከብክዎስ ስጋብ 200 እንድሕር ሃልዩስ፣ ኣነ ወይ ከም ገለ ሓደጋ እንድሕር ኣጋጢሙኒሲ፣ ኣኺሉ ብኡን ብኡን ክጠፍእ ማለት እዩ። ምኽንያቱ ናብቲ ሓደ ደስገርክዎ የብለይ፣ ናብቲ ሓደ ዝሃብክዎ ነገር እውን የብለይን ማለት እዩ። ምናልባሽ ኣብ ጽሑፍ ክህሉ ይኽእል እዩ፣ ደቀይ ከየመሓላልፍዎ ዶ? ኣብዚ ከመሓላልፍዎ ኣይክእሉን እዮም። ግን በታ ዘላትና ዓቕሚ ኩላትና ተሓባቢርና፣ ናይ ከምኡ መጽናዕቲ ዝበሃሉ ሰባት ተፈልዮም ካብ ዓዲ ናብ ዓዲ፣ ካብ ጫፍ ናብ ጫፍ፣ እቶም ዓበይቲ ዝበሃሉ ወለድና ዳርጋ የለውን እንድዮም ሕጂ። ቁሩብ ናቶም ተረፍ ምንኣሶም ዝነበሩ ኸኣ ተረኸብና ኸኣ። ሕጂ ኣነ ከም ናተይ ክሳብ መግዛእቲ ጣልያን እንታይ ነይሩ መጽናዕቲ ጀሚረ ኣለኹ። ኣብ ዘበነ ቱርኪ እንታይ ነይሩ እጅምር ኣለኹ። ምኽንያቱ ግን እንታይ ጎድለካ ካብ ኣፈ ታሪኽ እንታይ ዝብል ኣሎ? ኣፋዊ ዶ ጽሑፋዊ ዝብል ኣሎ ማለት። ሕጂ ካብ ኣፈ ታሪኽ ክጎድለካ ይኽእል እዩ። ጽሑፍ እንድሕር ኮይኑ ግን ክትረኽቦ ትኽእል ኢኻ ማለት እዩ። ሕጂስ ኣቦታትና ሲ ጀጋኑ እዮም ነይሮም። ኦኬ፣ ጀጋኑስ ነይሮም እዮም። ካበይ ተበጊሶም እዮም? ናይ ይከኣሎ ንበሎስ ካብ በዓል ወልደኣብ ወልደማርያም ወሪሱ። ዋርሳይ ከኣ ካብ ይከኣሎ ወሪሱ። በዓል ኣቦና ወልደኣብ ወልደማርያም ከ ካብ በዓል መን እዮም ወሪሶም? መን ይዝንትወልካ? በዓል ሰባር ነኹራ፣ ዓሊ ዑስማን ብሩ ካበይ ወሪሶም? እሶም ከ ካበይ ወሪሶም? ዝፈለጥናዮ ነገር የለን ማለት እዩ። ሕጂ ነዚ መጽናዕቲ ንክንገብር ከኣ ከይተሓለልና ላዕልን ታሕትን ክንብል ኣለና ማለት እዩ። ውሕድሲ ጅግንነትሲ ናይ 10 ወለዶ ኣለና ንቅድሚት ማለት እዩ። ኦኬ፣ ጽቡቕ። ሓራይ የቐንየልና ሓራይ ናባኺ እሺ፣ ሰለመይ። ኣብርሃም ሽሜዲ፣ ከምዚ ክትብሎ ዝጸናሕካ፣ ማለት ብዙሓት ብጽሑፋት ኮኑ ወይ ብድርሰታት ከም ዘዳለኻዮም ብዙሓት ከም ዘለዎኻ፣ ማለት ንግዜ ገዲፍካ ኣብ ጽሑፍ ከም ዘለኻ ኢኻ ክትሕብረና ጸኒሕካ። ሕጂ ኣብ ዝሓጸረ ግዜ ክትዝርግሖም ወይ እውን ብመልክዕ ፊልም ዲኻ ኣብ ዝሓጸረ ግዜ ንህዝቢ ከተቕርበሉ ከመይ ተዳሊኻ ኣለኻ? እወ፣ ኣነ ድሓስቦ ንህዝቢ፣ እንታይ ኣሎ? ካብ 5 ሚልዮን ኣብ ዩቲዩብ ዝረኽቦ፣ 500 ኣብ ህዝበይ ክረኽቦ ይሕሸኒ። ንምንታይ እንድሕር ኮይኑ፣ ኣነ እንተኾይኑለይ እንዳ ዜና ክዝርግሖ እየ ድሓስብ። ምኽንያቱ ንህዝቢ ከስተማቕሮ ኣለዎ። ኣብ ዩቲዩብ እንድሕር ዘርጊሕናዮ ግን፣ እቲ ንእሽቶ ወለዶ እዩ ዝሪኦ እምበር፣ ካብ ኣቦታትና ኣትሒዝካ ክርእይዎ ኣይክእሉን እዮም ማለት እዩ። ሕጂ ከም ዝበልኩ፣ ንስለ ገንዘብ ዘይኮንካ ንስለ ስራሕ ጥራይ ክሰርሕ። መጀመርያ ንሕብረተሰበይ መልእኽቲ ከመሓላልፍ እየ። 85 ካብ ሚእቲ ሕብረተሰብና ዝእርምን ዝነቅፍን እዩ። ሕጂ ኣብኡ ኣቕሪበዮ ማለት ከኣ ውዱእ ኣይኮነን። እቲ 15 ከኣ ጸሓፍን ደራስን እዩ። እዚኦም ከኣኒ ካብኦም ከኣ ንእረም። እዝን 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 ክትገብራ ነይርካ፣ ከምዝን ከምዝን ክትገብራ ነይርካ። ምኽንያቱ ካብኦም ደምጻናዮ ኢና፣ እሶም ከኣ ክእርሙና፣ እዚ ዕላማ ኣለኒ ማለት እዩ። ቀጺለ ክሓተካ ዝደሊ ኣነ ፍልይቲ ቀጻሊ ክሓተካ እየ ዝብል፣ ብፍሉይ ኣውሎን ማሰን እንዳሰራሕካ ወይ እውን ኣብቲ ተካይዶ ፊልምታት ድርሰታት ዘጋጥሙኻ ፍሉያት ነገራት እንታይ ኣለዉ? ብድሆታትን ወይ ከዓ ፍሉያት ነገር። እዋይ፣ ኣብ ፊልምታት እኳ ብሕጂ እንድዩ፣ ኣብ መርዓ ግን ካብ ኣምጻኽያ እንታይ ኣጋጢማትኒ፣ ኣብ መርዓ ማሰ ምባል ኣይፈቱን እየ። ለማኒ እዩ ዝመስለኒ። ዝልምን ዘለኹ እዩ ዝመስለኒ። ኣይፈቱን እየ። ኦኬ፣ ሕራይ። ንዓይ ዝብርሃኒ ኣበይ ደኣ እንድሕር ኮይኑ ኣብ ዕርቂ። ኣብ ዕርቂ ከምዚ ናይ ዓድታት ወይ ትምህርቲ ከመሓላልፍ ተዘይኮይነ መርዓ ንዓይ ለመና እዩ ዝመስለኒ። ሕጂ ገለ ሰባት ኣታ ትዕቢት እዩ ዘለካ ገለ ብሉኻ። ትዕቢት ኣይኮነን። ኣነሲ ዳሰ ተሰሪሑለይ ኢለስ ማሰ ክብል ወ ኣይብልኒ። ፈጺምካ ኣይብልኒ ኣብ መርዓ ማለት እዩ። ሕጂ ሓደ ግዜ ግን ኣብ መርዓ ግድን ንዓናይ ክትብል ኢኻ ኢሎም ወሲዶምኒ ማለት እዩ። ገዲዶምኒ ማለት እዩ። ከይደ፣ ወዲ ገብራ እዩ ዝበሃል ክመጽእ ምስ ረኣየኒ ነታ ስዋ በርበረ ጌርላ ማለት እዩ። ኣነ ግን ኣይረኣኽዋን። ሕጂ ስዋ ኣቐብል ኣቢልኒ ተሰተኹ ቀንጥሻ ትጥዕም። የማን ጸጋም ዘለዉ ከኣ ተማዕዶ ክውን ከኣ ይሰትዩ። ዋ እንታይ እንታ ስዋ ከመይ እዩ ደኣ ዋላ ናይ በይነይ ድዩ እቲ ምቐረት ገለ ይብል። ብጥቓይ ዝነበረ ሽዑ ስሕብ ኣቢለ ስይ ተበልኩ ናትካ ጥዑም። ደሓር ብድሕሪት ናይ መጋረጃ ኮይኑ ምስታ ጸማቒት ስዋ ከምዚ ኢሉ ተቐልቂሉ ይርእየኒ። ሓፍ ኢለ ሽዑ ትርእየኒ ኣለኻ ወዲ ገብራይ፣ ትርእየኒ ኣለኻ ወዲ ገብራይ፣ ከመይ ኣሎ ደሓን ዶ ኣሎ ጽራይ? ብኾኮ ዓዳሪ ተሓሪሱ ብደይ ብዕራይ፣ ወይስ ብበዓል በርህ ደይኮነን ናታ ተሓሪሱ ብበዓል ጨላይ፣ ወየ ስዋ ጉዕሽ ከይትገብሮ ቀይርካዮ ጽራይ፣ በል ቃንጥሻ እዩ ጥዒሙ ሃቦ ነዚ ብዕራይ ኢለዮ። ሕጂ እታ ጸማቒት ሽዑ እንታይ ትብል? ትስዋይ፣ ትስዋይ፣ ትስዋይ ኢላ መጽያ። ኣበይ ዘለኻ ኢላ ጸሪፋትኒ። ትስዋ ኢላትኒ። ደሓር ቦይኑ ደቃለስ ማይ ለሓም ብዘይ እኽሊ፣ ሓምሓም ደሲእንኪ መዘለሊ፣ እንጣጢዕ መሊስሉ ንኽፈሊ፣ ሶርኖና ሰርና ወዲእና ዓቕልኻ ኢለያ ንዓ ኣነ። ዳሕራይ እቲ ዋና ናይታ ስዋ በርበረ ዝገበረላ፣ ልክዕ ነታ ስዋ ከምዚኣ ገይሩ ኣጽሪሩ እተን በርበረ ብታሕቲ ጸኒሐን። ሓቂ እዩ። ማሰኛ ድዩ ኣይኮነን ኢለ ገረላ ባዕለይ ረእኹማ ኸኣ እዚኣ በርበረ ሓቂ እዩ ገይረላ ተባሂሉ። እዚኣ ኣጋጢማትኒ። ካልኣይቲ ዘጋጠመትኒ ኸኣ ሓደ ግዜ፣ ከየንውሓልኩም እምበር ዳን ጸገም የለን፣ ጽቡቕ። ኣብ መርዓ ኸይድና ማለት እዩ። ብልክዕ ከምዚኣ ተገዲደ ኸኣ። ሕጂ እቲ ስዋ ኩሉ ሰብ ዘተቐበሎ ይኽዕዎ። ማሰ በል በጃኻ ንኣዶም ገለ መለ ኢሎምኒ። ክንእዶም ኢለ ደይበ። ኣየ ስዋ ዕያግ ዝቐደማ፣ ጫጭሓቶም ወሊዳቶም ቃርማ፣ ዳጉሻ ሲኢና ንጉልማ፣ ጸማቒቱስ መይታ ድያ ሓሚማ ኢለ ደይበ። ዝንእድ ዘለኹ ይመሲልኒ። ደሓር እተን ኣንስቲ ተጠማሚተን ዝስሕቃ፣ እቶም ሰብኡት ከኣ ርእሶም ይሕዙ። ኣነ ኣይተረድኣንን። ሽዑ ይጻረፍ ኣለኹ። እዋ። ደሓር እንታይ ኢለ ሽዑ፣ ምስ መልሓስ ከይመክር ምስ ርእሲ መኺረ፣ ነብሰይ ዶ ክገርፋ ብጭጉራፈይ ገይረ፣ ኣብ ክንዲ ኩርዓተይ ሕቖይ እባ ተሰብረ፣ ኣብ ክንዲ ባኖ ምኽዳነይሲ ተኸደንኩ ቃረ፣ መልሓስ ዓጽሚ ክንሳስ ስጋ ትሰብረ፣ ሸውዓተ ግዜ በሉ ክሰግደልኩም እየ፣ ደይብለልኩም ይቕረ ኢለ ሰጊደሎም። ጽቡቕ። ዳሕራይ እቲ ሰብኣይ ብልክዕ ሓቂ እዩ። ስዋ ሓሲ ኣይኮነን። ኩልኹም እውን ትርእዩን ትሰምዑን ኣለኹም። እዚ ስዋ እዚ ኸኣ ትርእይዎ ኣለኹም፣ ኣይስተን እዩ ዘሎ። ትማልሲ ነፋሒቶ ተሳጊራቶ ዶ ኣንጭዋ ኣትያቶ ክብላ ሰሚዐ እየ ኢሉ ማለት እዩ። ሓወቦ ናይ መርዓዊ እዚኣ ዘጋጠመትኒ ኣላ ማለት እዩ። ኣራይ፣ ጽቡቅ፣ ጽቡቅ፣ ሳሚ። እዚ ኣውሎን ማሰን ብብዝሒ ኣብ ምንኣድ ወይ እውን ኣብ ምውዳስ ጥራይ ዘይኮንካ ትጥቀመሉ፣ ከም ጸርፍታት እውን ክንጥቀመሉ ንኽእል ኢና ማለት እዩ። ዝበዝሕ ሰብሲ፣ ማለት ክጸሪፍ ጸኒሕካዮ እንደገና ክትንእዶ ከለኻ ኣቐዲምካ ከም ዝነገርካና፣ እንታይ ስለዚ ትብላ? ኣብ ከምዚ ጥራይ ኣይኮነን ዘድሊ፣ ኣብ ናእዳ ጥራይሲ ኣይኮነን ንጥቀመሉ ማለት እዩ። ኣይኮነን። ሕጂ ሓቀኛ ማሰኛ እንድሕር ኮንካ፣ ከምዚ ክንብሎ ዝጸናሕና፣ ንስለ ገንዘብ ስዋሲ ገለገለ እንዳጠዓመስ፣ ኣየ ስዋ ጥዑም፣ ጥዑም፣ ጥዑም ክትብል ኣይትኽእልን ኢኻ። እንታይ ኣዘኪርክኒ? ወዲ ዓንዲ እዩ ዝበሃል። ሕጂ ወዲ ዓንዱ ኣብ ዮሃንስ መስቀል ይኹን፣ ኣብ ፋስጋ ይኹን፣ ኣብ 24 ጉንበት ይኹን፣ ጤል ዝብል ጤል፣ ጠስሚ ዝብል ጠስሚ ዝብል ሰብ ነይሩ ማለት እዩ። ኣብቲ ዝማባጽዕዎ ማለት እዩ። ወዲ ዓንዱ ግን ስጋብ 100 ኣጣል፣ ስጋብ 50 ከብቲ ዝኾነ ኣለዎ። ኣይህብን እዩ። ስቕ ኢሉ ዝሰምዕ እንዳወፈዮ ከለዎ። ሓሙሽተ ጤል ዘለዎ ወጠጥ ሂበ ኣለኹ ይብል፣ 10 ጤል ዘለዎ ወጠጥ ሂበ ኣለኹ ይብል። ወዲ ዓንዱ ግን ስቕ ይብል። ኣብታ ምሕራድ ቁጽሪ ሓደ እዩ ድመጽእ። ን4 ዓመት ተጸሚመዮ፣ ኣብ 4 ዓመተይ ግን ማሰ ኢለሉ። ሕጂ ንዓይ ሰሰሪቑ ይጥምተኒ። ትርእየኒ ኣለኻ ወዲ ዓንዱ፣ ትርእየኒ ኣለኻ ወዲ ዓንዱ፣ ቀጢን ዳንጋ ከም ናይ ጤለበዱ፣ ኣብ ደምቤኻ ደዓኛ ኣርሓዱ፣ ኣብ ማእከል ካዛኻ ኣርሓ ምስ መንጉዱ፣ ደቂ ሓኻ ኣርአን ጸዓዱ፣ ንዘይብላዕ ዳጉሻኻ ሸዊቱ ጎሪዱ፣ ንዘይስተ ብራሕኻ ገሪሩ ወሪዱ፣ እንታይ ዋጋ ኣለዎ ቁራዕ ተዋዲዱ? ኣንታ ናቱ ዘይህብ ናይ ሰብ ዶ ለሚዱ? ከምዚኣ ምስ በልክዎ፣ እዋይ፣ ረኺብኒ፣ ካብዚ ቆልዓ እዚ ክሕባእ ክብል ረኺብኒ በሉ። በሉ፣ ምሑስ ዝበሃል ዲበላ ሂበኩም ኣለኹ ኢልዎም ማለት እዩ። ሕጂ እቲ ምሑስ ዝበሃል ዲበላ ልክዕ ሕቖ ሓራት እዩ ዝመስል። ክንዲ ዝራቢዕ ድኸውን። ነቶም ኣብኡ ዝነበሩ ከም ዝኸዱ ገይረዮም ሽዑ። ኣይኣመንክዎን። ኣንታ ወዲ ተላ ንዕምፅዎ ኸይዱ፣ ኣንታ ወዲ በርሀ ንዕምፅዎ ኸይዱ፣ ኣንታ ወዲ ባህታ ንዕምፅዎ ኸይዱ፣ ዓወት ተመዝጊቡ ከምቲ ናይ ወለዱ። ወለዱስ እምበር ኣይኮነን ንልሳን ገፅ ኣንቢቦም ዝኸዱ። እቲ መዓርካ ኣባይ ተወሪዱ፣ እቲ ጠስምኻ ኣባይ ተወሪዱ፣ ከምቲ ናይ ኳልባ ዕጣቕ ኣብ መንጉዱ፣ ዓዲ ኣቦኻ እምበር ሸይሞምኻ ኸዱ። ኢለዮ፣ ምሑስ ከዓ መፂኡ ከዓ ምስቶም ተወፈዩ ተሓሪዱ ማለት እዩ። እሱ በቃዕ ኮይኑ እምበር ኣቦታቱ ካብቶም ቀዳሞት ተኸልቲ ናይቲ ታቦት እዮም ነይሮም ማለት እዩ። ኦኬ። ሕጂ እቲ ናይ ምፅራፍ ዝበልክዮ እንድዩ፣ ማሰ ደኣ ተዋርዶም እምበር እንድሕር ተጋግዮም ደኣ። እ? እንታይ እቲ ምስጢር? እዋ። መርዓን ኣብ ከምዚ ክትብሎ ጸኒሕካ ኣብ ካልእ ኣጋጣሚታት እዩ ዝያዳ መርዓስ ኣብ ካልእ እዩ ደስ ዝብለኒ ክትብል ጸኒሕካ። ሕጂ ኣብ ካልእ ኣብ ሓዘን ኮነ ወይ ከምዚ ኣብ ጽብ ዝበለ ውራያት ሕጸ መሳሊ ድዩ ወይ ከምዚ ዘለናዮ ግሩም ውቃበ ናይ ቅዱስ ዮሃንስ ከ ክትብለሉ ትኽእል ዶ? እወ፣ ሕጂ ክትብለሉ ትኽእል እንዲኻ፣ ግን ኣብቲ ናይ ቅዱስ ዮሃንስ መብዛሕትኡ ኣብ ደርፍን ሳዕሳዒትን እምበሪ ማሰ ዳርጋ ኣይፍቀደካን እዩ። ከምዚ ክንብሎ ዝጸናሕና ግን ዝኾነ ነገር ምስ ዘጋጥም፣ ባእሲ የጋጥም፣ ገለ የጋጥም፣ ንምዕራቕ ኢኻ ትጥቀመሎም ማለት እዩ እምበሪ ኣብቲ ግዜ እቲስ ናይ ማሰ ዘይኮነሲ ናይ ሳዕሳዒትን ናይ ደርፍን እዩ። ደርፍን እዩ። ሕራይ ጽቡቕ ኣዝመራን ጽቡቕ ሳዕስዒትን ናይ ሓጎስ ቅንያትን ስለ ዝኾነ ዮሃንሰ መስቀለ እውን ንደርፍታት እዩ ዝዕድም። እቲ ምስጢር ናይ ኣውሎን ማሰን ግን ክንፈልጥ ንደሊ ኢና። ምኽንያቱ ብኣውሎ ብማሰ ጌርኩም እንተደሊኹም ተዓርቁ፣ እንተደሊኹም ተባእሱ፣ ዝተዓቑረ ተውጽኡ ኢኹም እሞ እቲ ምስጢር እቲ ሓይሊ ናይ ኣውሎን ማሰን ከ እንታይ እዩ? እወ። ኣነ ከም ናተይ ክዛረብ እንድሕር ኮይነ፣ ናይ ካልእ እኳ ወኪለ ክዛረብ ኣይክእልን እየ። ሕጂ ኣብ ሓጎስ ወይ ኣብ ሓዘን ወይ ዘሕርቐካ ወይ ዘሐጉሰካ እንድሕር ርኢኻ፣ ካብ ባሕሪ ከብድኻ እዩ ዝቕዳሕ። ተጀሚርካዮ እውን ግደፎ ይመጸካኒ ማለት እዩ። ሕጂ ገለ ነገርሲ ከምዚ ናይ መርዘን ኣብ ርእስኻ የሽከርክረካ እዩ። ግድን ክብል ኣለኒ ኢኻ ትብል። ሕጂ ኣብ ከምዚ እቲ ንዓኻ ዝደፋፍኣካ ነገርሲ ኣሎ። ዘይስነ ምግባር ክገብር ዝረኣኻዮ ሰብ ግድን ክትብሎ ትኽእል ኢኻ። ንሱ እውን ይግሰጽ ኣብ ሰዓቱ። እወ፣ ሕጂ ኣብቲ እንድሕር ጽቡቕ ሽሻይ እንድሕር ርኢኻሉ፣ ከኣ ማሰ ትብል እንታይ ኣዘኪርክኒ? ሓደ ግዜ እዩ ኣቦሓጎ ብዘይ ኣቦስ ጓል ኣመርዒዋ፣ ከሕጽያ። ኣቦሓጎስ ብዘይ ኣቦኣ? ብዘይ ኣቦኣ። ኦኬ። ሕጂ ንምንታይ ኣቦሓጎ ብዘይ ኣቦኣ ክብል ከለኹ፣ ኣቦይ ደግያትን ኣቦይ ግራዝማች ሃይለን ኣቦይ ስዋህትን እዮም ዝበሃሉ። ኦኬ። ሕጂ ጓልጓሉ ነቦይ ደግያት ከኣ ልዋም ትበሃል ነይራ ማለት እዩ። ሕጂ ኣደ ልዋምን ኣቦ ልዋምን ኣይተሰማምዑን፣ ተፋቲሖም። ሕጂ ብቐለብ ቀልበኒ፣ ወስኸኒ ኣይወስኸክን እየ የብለይን ብኸምዚ ከምዚ ምስ ተባእሱ፣ እታ ጓል ምስ እንዳ ኣቦኣ ዓብያ፣ ምስ እንዳ ኣዲኣ። እንዳ ኣዲኣ። ምስ እንዳ ኣዲኣ ምስ ዓበየት፣ ኣቦይ ደግያት እንታይ ይብሎ? ኣታ ስዋእቲ ዓርከይ፣ እዛ ቆልዓ እባ ሃበኒ ይብሎ። ዋዕ! ደስ ኢላትካ? እወ ኢላትኒ። ሕራይ። ንመን ኢኻ ደሊኻዮ? ንወደይ። ሕራይ። እሞ እቲ ንቡር ክንገብር ጽባሕ ቀዳም ምጻእ ኦኬ። ይብሎ ማለት እዩ። ሕራይ ተባሃሂሎም ከይዶም ንጽባሒቱ ፋዱስ እዮም ንክመጹ ኣደይ ኢለን እያ ትበሃል ሰበይቲ ኣቦይ ደግያት ዝወደይ። ንልዋምሲ ኣቦኻ ደግያት ነቦኣ ከይነገሩ የሕጽይዎ ኣለዉ። ሕጂ ጽባሕ ሰዓት 6 እንዶ ምጻእ። ፋዱስ ግን ቆጺርዎም ኣሎ። እወ፣ እወ፣ ኣነ ኸኣ ከይደ። ከም ተሓጋጋዚ ተመሲለ ከይደ ማለት እዩ። ሕጂ ጓል ክቕበል ዝመጸ ኣረቂ ሒዙ ፋዱስ መጺኡ፣ እምባ ክትኮኑና መጸግዒ፣ ጎልጎል ክትኮኑና መሳፍሒ፣ ፍቕርኻ ዝደለየ ጓልካ፣ ጽልእኻ ዝደለየ ከኣኒ ጓል ላምካ ከም ዝበሃል ጓል ክንቅበል ኢና መጺና ኢልዎ። ዋይ ወደ፣ እባ እንታይ ትብል ኣለኻ ወ? ደይ እቲ ንቡር ክንገብር ኢልና እምበር ትብጻሕኻ ኢለካ እንድየ። ደሓን ደሓን ኮፍ በል፣ ኮፍ በል ጥራይ ኮፍ በል፣ ስዋእቲ ዓርከይ ኮፍ በል ብሎ። ኣነ ኸኣ ማሰ ኣይበልኩን፣ ብስምዒት እየ ተዛሪበ። ከም መዓልኩም ኣንቱም ሊቃውንቲ፣ ከም መዓልኩም ኣንቱም መኳንንቲ፣ ኣፍ ኩሖ ዶ በቅል ኣብ ጸናዕቲ፣ ካብ ጭራ ኣድጊ ዶ ይስራሕ እዩ መኹባዕቲ። ማሰ ኣውሎ ደኣ ናይ ኣቦታትና እንዳኣሎ ናይ ቀደም ናይ ጥንቲ ተባኣስቲ ሸምገልቲ ዓረቕቲ። እወ ዝተባእሱ ሸምገልቲ ዓረቕቲ፣ ኣንቱም ትቕበሉ ትገዱ ካብቶም ትዕድሉ፣ ኣንቱም ትዕድሉ ትገዱ ካብቶም ዝቕበሉ፣ ናይ እንዳ መን ጓል ኢልኩም ደኣ መጺኹም ዳስ ክትተኽሉ? እዚኣ ምስ በልክዎ፣ ደሓር ኣቦይ ግራዝማች ሃይለ ልክዕ እዩ። ደግያት ዓርከይን ስብሃት ዓርከይን ተጋግዮም እየ ክብል ኣብ መደቀሲየይ ኮይነ ሓሲበያ። እዚኣ ከም ትመጸና። ለባማት ዓዲ ኢና እንዳተባሃልና እዚ ቆልዓ ተጻዊትልና። ኣቦኣ ይነገር ብሎ። እዋዕ ኢልኩም እወ፣ እሞ ሕራይ ተባሂሉ ኣቦኣ ተነጊሩ ማለት እዩ። ኣቦኣ ምስ ተነግረ፣ ሸሞንተ ማይ ቤት ገሩ ብዕራይ ሓሪዱ ንዓዲ ምልእቲ ዓዲሙ፣ ብእንዳ ኣቦኣ ዝርከቡ ኣሕዋታ ዝርያ ዝተኸደና ባድላ ዝገበሩ፣ በደ ኣሕዋታ ኸዓ ልክዕ ከምኡ ማለት እዩ። ሸነን ክብሉ ምስ ረኣኹም ደው ኢለ ኸዓ ማሰ ኢለ ማለት እዩ። ዓንዲ ወርቂ ዶ ክብለኩም፣ ስሙር ገረብ ሓንሰ፣ ዝፈረየ ወይኒ ዝፈለሰ፣ ዝበሰለ ዳዕሮ ተኸስከሰ፣ ሰቲ ናይ ሩባ ሰቲ ለሰ፣ ምስ ረኣኹም ተበሪሂና ኣነስ ኣዝየ ተሓጒሰ፣ ጻዕዳ ማእሰ ኣንጺፈ ደቂሰ፣ ንዳእት ዳጉሻኹም ተኾልሰሰ፣ ምህርቲ ዓውድኹም ተሓፈሰ፣ ኣጅቦ ጠስምኹም ተኸለሰ፣ ጥዑም ጨና ከም ዕጣን ቅዳሴ፣ ካህን እንተኾነ ዓለም ዝፈለሰ፣ ደስ ኢልና ኣነስ ደስ ይበልኩም ኣዝየ ተሓጒሰ ምስ በልኩ፣ ኣባሓጎኣ ዝራብዕ ሂበካ ኣለኹ፣ እቲ ዝራብዕ ድሃብኩኻ ግን ስዩም ኢኻ ትብሎ ኢሉ፣ ዝራብዕ ሂብኒ፣ እቲ ዝራብዕ ኸዓ ስዩም ተባሂሉ ብኣ ቀጺሉ ማለት እዩ። ብኸምዚኣ ኸዓ ተዓሪቖም። ሕራይ፣ እሺ፣ ጽቡቕ፣ እሺ። ሕራይ። ኣብ ማሰንሲ ከምዚ ዝረኣኻዮ እውን የዛርበካ እዩ ማለት እዩ። ብዓይኒ ዝረኣኻዮ ብልክዕ። ተውፅኦስ ይሕግዘካ። ብልክዕ። ሓራይ ከምዚ እንድሕር ኣውሎን ማሰን ኢልካ ከም ዝበልካዮ ዝራብዕ እውን ተዋሂብካ። ኣብ ዝኾነ ኣጋጣሚታት ብዘይክኡ ካልእ ከምኡ ዓይነት ዘጋጠመካ ኣሎ ዶ? እወ፣ ኣብቲ ዘጋጠመኒ፣ ከይነዋሓና እምበር ናይ ኣባሓጎይ እውን ኣርሒ ዝሃበኒ ኣሎ ማለት እዩ። ኣባሓጎይ እንታይ ኢሉ? ኣቦን ኣባሓጎይን ኣብ ኲናት ትርቡሊ እዮም ተሳቲፎም። ሕጂ ኣባሓጎይ ኣቦኡ ማለት እዩ ኣብ ትርቡሊ ሞይቱ። ኣባሓጎይ ግን ኣትዩ። ሕጂ ኣባሓጎይ ወዲ 102 ዓመት እዩ ሞይቱ። ሕጂ እንታይ ይብለኒ? እቲ ታሪኽ ናይ ኣቦኡ ይነግረኒ ነይሩ እዩ። ደሓር እንታይ ኢልዋ ነታ ዓዲ? በሪህን ጨላይን ዝበሃሉ ኣብዑር ክሓርደልኩም እየ። በሪህ ሕጂ ካብ ኲናት ትርቡሊ ዝኣቱ ከም ዘለኹ ሕሰብዎ። ጨላይ ከኣ መበል 102 ዓመተይ ዝገብር ከም ዘለኹ ሕሰብዎ። ይቕሬታ፣ መበል 100 ዓመተይ ዝገብር ከም ዘለኹ እዩ። 102 ኣይገበረን ነይሩ ሽዑ። መበል 100 ዓመተይ የብዕል ከም ዘለኹ። ሕራይ ተባሂሉ፣ ከምዚ ዘለናዮ ዓዲ እንዳበልዐት እንዳሰተየት፣ ዝወደይ፣ በል ማሰ በል፣ ካብ ሰለስተ ወለደይ ጀሚርካ። ኣቦይ ኣብ ትርቡሉ እኳ እንተመተ ሞይቱ እንድዩ፣ ሕጂ ናይ ወየ ዘይኮነ ናይ ሓጎስ ኢኻ ትብል። ከም መዓልኩም ደቂ ቀሺ ሃብቱ ደቂ ደረሶ፣ ከም መዓልኩም ደቂ ቀሺ ሃብቱ ደቂ ደረሶ፣ ግሩማት ማእገር ገዛኹም በላሶ፣ ማይ ሕመር ግራትኩም መን ይሕረሶ፣ ደንበ ውቁብ ግራትኩም መን ይሕረሶ፣ ንዳእቲ ዳጉሻኹም መን ይኾልስሶ፣ በዓል በሪህ ጨላይ ዝሓረሶ፣ ሰናይ ማና እንዲኹም ሰብ ግርማ፣ ደምቂ ኮኾብ ጽባሕ ናይ ሃገርና ኣርማ፣ ኮኾብ ጽባሕ ኮኾብ ናይ ፈለማ፣ ኣባ ጋብር ዘሕደረልኩም ግርማ፣ ጽሕዲ ልደት ደምቂ ናይ ዋዜማ፣ ደቂ ቀሺ ሃብቱ ደቂ ናውቴ፣ ወርዋር ሽተልኩም ኣንበሳ ዝጨመተ፣ በሊሕ ጭማረኹም ዘይሰሓተ፣ ኣምበላይ ፈረስኩም ዘይተዓግተ፣ ኣውኣዳ ረኸባ ንዓኹም ዝተማጎተ፣ ሰብ ስረኹም በዓል ወዙ ዝሃባ፣ ብጸዓዶም ዝተፈጥሩ ከም ጸባ፣ ሓንፈጽ ስርናይ ናይ ሩባ ከብከባ፣ ጻዕዳ ጣፍ ዶ ክብለኩም ዘይብልኩም በለላ፣ ጽራይ ስዋ ዶ ክብለኩም ዘይብልኩም ሓተላ፣ ዓንዲ ማእከል ዶ ክብለኩም ዘይብልኩም ቃቤላ፣ ትርቡሉ ድያ መጺኣትኩም ተበገሱ ኢላ፣ ኣንጊሃ ድያ መጺኣትኩም ስንቂ ኣዳልያ፣ ጎይታይ ጥሕሻ ዓርመሽሻ፣ ኲናት ትርቡሉ ክትቅልሳ፣ ቃላይ ቀይሕ ባሕሪ ክትሕምብሳ፣ ዕድመስ በሊዕኹማ ደማ ከርሳ፣ ኩሉ ርኢኹም 100 ደሪሳ። ኢለዮም ማለት እዩ። ናይ ኣባሓጎይ እዩ። ጽቡቕ፣ የቐንየልና። ዕላልና ምቐጸለ ነይሩ፣ እንተኾነ ግን ክንሕጽሮ ይሓይሽ፣ ኣብ ቀጻሊ ክንቅጽሎ ኢና። ናይ መጻኢ መደባትካ እንታይ እዩ? ከምዚ ክትገልጾ ዝጸናሕካ፣ ካብ ዘሎ እምና ባህልና ይበዝሕ ኢልካና እሞ፣ ነዚ ዘሎ ባህልና ንምብርባርን ንምምሕልላፍን ናይ መጻኢ መደባትካ እንታይ ይመስል? እወ፣ ናይ መጻኢ መደባተይ፣ ኩሉ እግዚኣብሄር ይተሓወሶ ዝብል፣ በታ ዘላትና ዓቕሚ ግን፣ ሕጂ መብዛሕትኡ እቲ ተንሽነይ ናብ ፊልሚ፣ እቲ ፊልሚ ከዓኒ ንሕብረተሰብና ዝገልጽ ኮይኑ ከዓኒ እቲ ዛንትኡ ከኣ ብማሰን ኣውሎን ብዝነበረን ብባዕለይ ዝፈጥሮን ብጥበብ እንዳ ኣዋሕለልኩ ከቕርቦ ሓስብ። ካልኣይ ነቲ ንእሽቶ ወለዶ ከኣ ብመልክዕ ማሰን ወየን ክምህር ይሓስብ ማለት እዩ። ሕጂ ናብዚ ባህላዊ ምስ መጻኹ ናብ ኣባል ጉጅለ ባህሊ ፖሊስ ኤርትራ ማለት እዩ። ካብ 2020 ኣብኡ ኣትየ ማለት እዩ። ኣብኡ መጽየ ከኣ ገለ ኣበርክቶ ክገብር ከኣ ይሓስብ። ነቲ ናተይ ጉጅለ ባህሊ ዘይኮነ ከኣ ንኹሉ ከም ጉጅለ ባህሊ ኤርትራ ከኣ ክምህርን ክመሃርን ከኣ ይደሊ ማለት እዩ። ካልኣይ በቲ ትምህርቲ መንግስተይ ዘምሃረኒ ስነ ጥበብ ተማሃር ኢሉ እውን መንግስቲ ኣምሂርኒ እዩ። ኣብ ምርምር ከም ዝኣቱ እውን ብመንግስቲ እየ ኣትየ ማለት እዩ። እቲ ዝኣኽሎስ ኣምሂርኒ እዩ። በታ ዘምሃረኒ ከዓኒ ኣብ ክሳደይ ኣርዑት ሰቒለለይ ስለ ዘሎ ኣነ ከዓ ክፍትን እየ ከምልሶ ወይ ክኽሕሶ ማለት እዩ። ሕራይ ጽቡቕ። ባህሊ ናይ ኤርትራ ኣዝዩ ሰፊሕ ምዃኑ ክትገልጾ ጸኒሕካ ኢኻ፣ ጀሚርካዮ እውን ኣለኻ እቲ መጽናዕቲ። ስለዚ ነዚ ስፍሓትን ባህልናን ዕምቆት ባህልና ኸ ከመይ ኢኻ ረኺብካዮ፣ ከመይ ከ ትገልጾ? ኣነ ኣይተንከፍናዮን እየ ክብል ዝኽእል። ምኽንያቱ ዘይምትንካፍና እተን ኣነ ቁሩብ ቋጺረየን ዝጸናሕኩ ሓሪጭሲ ይዛረበን ኣለኹ ማለት እዩ። ሕጂ ከዕልሉኻ ከለዉ ብዙሕ ዛንታ እዩ ዘሎ። ንሕናሲ ባህልናስ ሰጊሩ እዩ። ባህልና ሰጊሩ እዩ። እዞም ሕጂ ኣሸንዳ ናትና እዩ፣ ኣሸንዳ ከምዚ ዝብልዎ ዘሎ ኣሸንዳ ናትና እዩ፣ ናቶም ኣይኮነን። ዝኾነ ናትና ባህልና ሰጊሩ እዩ። ንምንታይ ከ ሰጊሩ ክንብል እንድሕር ኮይንና ኣይተበገስናሉን። ባህልና እዚ ብሰንኪ ስቕታናስ ባህላዊ ወራር ኮይኑ እዩ ማለት እዩ። ሕጂ እቶም ዘለና እቶም ንፍትንሲ ንባህልና ከነማዕብል ንኹለን ከምቲ ናይ ቀደም ሆየ ብወግዒ ጸወታ ካልእን ካልእን ዝግበሮ ዝነበረ ኣብ ነናቱ ዓዲ ነንዋፈርሲ ባህልና መተሳእናዮ ኢለ ግምት ማለት እዩ። ሕጂ ኣብ ከተማ ኮይንና ተዛሪብናያ ትርጉም የብሉን። ኣብቲ ዓድታት ኮይንና ግን ባህልና ነነባራብሮ ጽቡቕ ነይሩ። ኣቡነ ኣንበስ፣ ኣርሓ ኩማ ንባዕሉ እቲ ከመይ ይመስሉ እዞም ትገልጾም ዘለኻ ባህልታት? እወ፣ ሕጂ ኣቡነ ኣንበስ ናይ በዓል ስመጃና እዩ። እቲ ዝዓበየ እዩ። እንደጋና ከዓኒ ኣርሓ ኩማ ከዓ ከምኡ እቲ ዝዓበየ እዩ። ናይ በዓል ዝባን ደብሪ ዝበሃል ዓዲ ኣሎ። እንታይ እዮም ዝገልጹ? እሱ ሕጂ ከምዚ ክንብሎ ዝጸናሕና፣ ኣንታ ሚኪኤለ፣ ሚኪኤለ ኣጋይሽካ መጺኦም ተቐበለ፣ ኣንታ ወዲ ቀሺ፣ ወዲ ቀሺ ሓራድ ኣጋንንቲ መሓር ነፍሲ፣ ካብኡ ዘምጻኽዎ እየ፣ ወይ ከዓኒ ኣብኡ ስለ ዝዓበኹ ማለት እዩ። ሕጂ ንባህልና ከነማዕብሎስ ቀሊል እዩ። ሚዶ ወለባ እንዳገበራ፣ ከምዚ እንዳተቐባበሉ ኣወዳትን ኣዋልድን ሓጎሶም ደስቶም ዝገልጹሉ፣ እዚ ባህልና ይጠፍእ ኣሎ። ይጠፍእ ስለ ዘሎ፣ ዕድል ሞ ይወሃበና፣ ንበራበር፣ እቶም ዘለናስ ንበራበር። ሎሚ ኣለና፣ ጽባሕ የለናን ማለት እዩ። ንሕና እዚ ወለዶ እንድሕር ክንትክእ ኮይናስ ንበራበር እሞ፣ እቲ ባህላዊ ወራር ከይዱ ዘሎ ባህልና ናይ ጥንቲ ኸኣ ከመልሱ ኸኣ ንጽዓር ማለት እዩ። ሕጂ ብሰንኪ ገዛእቲ ባህልና በቲ ሓደ በቲ ሓደ ተበጂሉ እዩ ማለት እዩ። ሕጂ ንኸይብጀል ከኣኒ ንሸቅጦ ጥራይ እየ ክብል ዝኽእል ማለት እዩ። ባህልና ሸቂጥና ነምጻዮ ንስፈዮ፣ ሰፊና ኸኣ ናብ ንቡር ንምለሶ እየ ዝብል ኣነ። ሓራይ ጽቡቕ፣ የቐንየልና። ሕቶታትና ዳርጋ ናብ ምዝዛም ገጽ እዩ። ሳሌሜ ናባኺ። ሓራይ እሺ፣ በዚ ኣጋጣሚ ምስ ባህልናን ወግዕናን ዝተኣሳሰር ከተሕልፎ ትደሊ መልእኽቲ እንድሕር ኣለካ ዕድል ክህበካ። እዋ፣ እዋ፣ እቲ መልእኽቲ ንሱ እዩ፣ ኩሉ ኢልና እንዲና። እታ ኣነ ክብላ ዝኽእል መልእኽቲ እዚ ባህሊ ከይጠፍእ ምስ ባህሊ ንቃለስ ጥራይ እየ ዝብል። ምኽንያቱ ባህሊ ዘይብላ ሃገር ሃገር ኣይኮነትን። ባህልና ከኣኒ ናትና ምዃኑ፣ እቲ ባህልና ከኣ ነቶም ናትና ዝብሉ ዘሎ ከኣ ነፍልጦም። ምኽንያቱ እዚ ማሰን ኣውሎንስ ናትና እዩ ዝብሉ ኣለዉ። ካበይ ኣምጺኦሞ? ማሰን ኣውሎን ናትና እዩ እንድሕር ዝብሉ ኮይኖምስ ካብቲ ትብልዎ ኣምጺእካዮም ከኣ ኣየምጹን እዮም ማለት እዩ። ሕጂ መበቆሉ ማሰን ኣውሎን ኣብ ኤርትራ እየ ክብል ኣይክእልን እየ፣ ኣብ ካልእ ክብል ኣይክእልን እየ። ካብቲ ዝጸናሕና ናይ ኣቦታትና ካብ ውሉድ ወለዶ ግን ንሕና ከኣ ተኪእና ኣለና ማለት እዩ። ሕጂ ማሰና ይኹን ባህልና ይኹን ኣሽንዳና ይኹን ካልእን ካልእን ይኹንሲ ባህልና ንዓቅብ፣ ባህልና ነኽብር። ባህልና እንድሕር ኣኽቢርና ከኣኒ መንነትናን ሕላገትናን ነፍልጥ ማለት እዩ። ነዚ ከኣኒ ይላቦ ማለት እዩ። ሕራይ ጽቡቕ፣ የቐንየልና። ክኢላ ባህልን ወግዕን ኣውሎን ማሰን ኣብርሃም ሽመንዲ ስለቲ ዝሃብካና ሰፊሕ ዝኾነ ዕላላት፣ ተጀሚሩ እዩ ዘሎ። ኣብ ዝቕጽል ከኣ ብሰፊሕ ክንቅጽሎ ኢና እሞ ብሽመይን ብሽም ተኸታተልቲ ኣዝየ የመስግነካ። ክቡራትን ክቡራንን ተኸታተልቲ፣ እዚ ክትከታተልዎ ዝጸናሕኩም ኣብ ሜርሲ ሾው ንሎሚ ኣብዚ ወዲእና ኣለና። ኣብ ዝመጽእ ክንቅጽል ኢና። እንተኾነ ግን መውጽኢ ብናይ ቅዱስ ዮሃንስ ኣብርሃም ሽመንዲ ክመርሓና እዩ እሞኒ ናይ ቅዱስ ዮሃንስ እንዳደረፍና ክንወጽእ ኢና። ሃንሰ መስቀል እንዳበልና እሞ ክምሳኻ ክንስዕበካ ኢና እሞ ገለ ካብኡታት እስከ የዕለና። እሞ መስቀል ከይዳ ንዓዳ ሕዝዋ በዛ ኢዳ ዶ ንብል? ሕራይ እሺ። መስቀል ከይዳ ንዓዳየ ሕዝዋ በዛ ኢዳ። መስቀል ከይዳ ንዓዳየ ሕዝዋ በዛ ኢዳ። መስቀል ከይዳ ንዓዳየ ሕዝዋ በዛ ኢዳ። መስቀል ንመስቀል ከይዳ ንዓዳይ እዝዋ በዛ ኢዳ። ኣንኳይ ንመስቀል ንወለሎ ንሰብ እኳ ትኽተሎ። ኣንኳይ ንመስቀል ንወለሎ ሰብ እኳ ትኽተሎ። ኣንኳይ ንመስቀል ንወለሎ ንሰብ እኳ ትኽተሎ። ኣንኳይ ንመስቀል ንወለሎ ሰብ እኳ ትኽተሎ። ንዓመታ ኸ ትመጻ ዲኽን? እወ ክንመጽእ ኢና። ብሓጎስ የጽንሐና። ንዓመታ ኸ ትመጽእ ዲኹም? እወ ንመጽእ ኢና። ብሓጎስ የጽንሐና። ንዓመታ ኸ ትመጻ ዲኽን? እወ ክንመጽእ ኢና። ብሓጎስ የጽንሐና። ንዓመታ ኸ ክትመጽእ ዲኹም? እወ ክንመጽእ ኢና። ብሓጎስ የጽንሐና። ኣይንፈለ ኣይንፈላለ ንዓመታ ብሓደ ንዓለ። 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 እዚኣቶም ኩሎም ከይሞቱ ዋሕስነት ኩሎም። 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 የቐንየልና። ክቡራት ተኸታተልትና፣ መደብና ኣብዚ ወዲእና ኣለና። ንሎሚ ዝተዳለወ ሜርሲ ሾው ኣብዚ ወዲእና ኣለና። ኣብ ዝመጽእ ንዓመታ ብዝተፈለየ ከይሸረፈ ከይጎረፈ የራኽበና እናበልኩ ናይ ሎሚ መደበይ ኣብዚ ወዲኤ ኣለኹ። ኣብ ዝመጽእ ብዝተፈለየ ፍሉይ ኣውደ ዓመት ጌርና ክነሕልፎ ናይ ምሉእ ትምኒተይ እዩ። ርሑስ በዓል ቅዱስ ዮሃንስን ሃንሰ መስቀለን። ሰላም ወሰናይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።